وينا قزينا مال نقحتنا يبر حمقنا خي سعر إينا ميهن بلا بلوت مستي فقر نجاتح نغيب مع داين قاعد لبون ستر زكون يلن قرق وحك خونيو نبر يا نبر روحنا معدوم فلان مامي قرق منفس سقمت سقمي بسبب غريخو وين تعاشو تاريخ مالين فتات الشو عم فتنا مأزن بحلوف كي تتبعتبنا حسابنا ترنع نبهال كحشنا متاقينا متحققاس سرت بالي مللينا حيلي صار فغري عد ما سحبت حلف نكرفنيو يريد راو مالت بغفال نمني بلبي لساني خبط حينا تفر تغني حدا نديو هرمت لبنا عندي يا مزمور كنيتنا وكان هايمانوت زينبل تشعت بحنت معدنا وعز حلو وعزنا سنعات جقنا تسنقنا سلوم تتنحن كلنا سرت كلاوي بحلنا بس سمعتي محلانا راخ تقبر عسرنا حزو نبرار يونا تصر ويحبو عزو عين فناتك بس يخل ترقمو يريد راونك عين فناتك بس يودا ترقمو يريد راونك سلام تخطاتلتنا إذا channel كما يتخونوا تبوك تكونوا ناي ووتر تمنيتنا يو لو مون العلا قداسنا زلوم عبيت زيناتاتنا عالم نقول فتشنا نقربيرنا نعاهم يبقعيو كمهرنا كمفلطومن كنستقبل لهم زلنا زبلنا مارسات حزنا لكم قريبنا لنا مباركم وترو عالمنا نبيت خيد الله السلالفانا هجرات كما يمثلالو عبيت هجراتن حيالات هجراتن حددن كفاتت أخلوا نعشت هجرات ويون ما أكل عبيد زلون هجرات كم يجيرن تبكو يمزمزولوا لك كم زي إيرترات خدو زلا ناس كنتات زي بخمي كنا ببون غل أبزوبانا عبيت معبالتات يكايرو خمس زلون أمريكا أفكارنا أفريقيا بيد أزور من قدي سليا ومرببناتا بزح سرح تسرح كم زلا نزام أفكارنا أفريقيا زغير زلو انت عينت مرداتا وشدات لا كنركن في التنينا أبجوبتي بمن تركي مس 14 تقبرو 14 هجرات أفريقيا تقبرو زلاون كرينا انتايو نابيك تخيديو بعبيو دما نزوبانا وطبعون بوليتيكاون زملكات هجرنا كرينا لايك مكبار سبورت مكبار سام مودتا مسانا حبيركم مسنا دما العلا قداسنا تالو نابلكم مجمريا علمنا كابي نابي تخيدالا let's start here زدما كله مسانا ركب زلويو Russia and Indonesia have begun their first joint military training drills in the Java Sea as Jakarta seeks to boost ties with Moscow. 4 Russian warships arrived in the port of Surabaya on Sunday ahead of the 5-day exercise. Although Jakarta maintains a neutral foreign policy, Indonesia's new President Prabowo Subianto has pledged closer relations with Russia on defense. Indonesia also conducts military exercises with other countries. انتهينا نرزلنا بتدقاقامي زرو زلو معبالا تلو زين حقراتنا إيسيا ني أمريكا شوكي قبر اللوا عبي زي سنبت كنتاتنا نرزلنا أمريكا كمناتا مشارختي كمناتا مقابريا جيراني تشاينا نمغرقار نراشا نمدخام كتك أمالوز تفتن زلا تاكتيك قصالي يعنو خمزولينا نرزلنا إندونيزيا حانت كابتن تشاينا نكونتين نمقباركم دما نراشا نمرماس أبقونا كتكون لا تدليا زلا حقريا انتخوني ني أمريكا راح بيحهم ويونا أمريكا كي قدفو مس راشان مس تشاينا زلوم زبدنا كبلاشو نأمريكا كحقوسيلوم أبناتا مس أوديا كأتو كم زي كل ينقروالو تمساسالي كلتا سلسته فيتنام لكعكم مفتينهم فيتنام أبقونهم جيرهم أنصار تشاينا أنصار راشان كسلفوا إذا حسبوا ناي فيتنام زل عليه ديليجيشن راشا سديدو راشا فلاديمير بوتين ونجيشوم ترادي كونس أكل ناي بريك بارتنرز بمهان نأمريكا زي سنبت كونتاترينا مالتي إذا خان تايو بتدقاقامي أمريكا اتقلصو زلا استراتيجي
ንካልኦት ሃገራት ንኸተርብሕ ኢላ ዘይኮነስ መጋበርያ ክትገብረን ስለ ትፍትን ዘላ እተን ሃገራት ድማ ከም ቀደም ስለ ዘይኮነ እቲ ግዜ እንታይ ገብርዎ ኣለዉ ንኣሜሪካ ገዲፎም ምስ ዘርብሖም ሃገራት ዝምድና ክፈጥሩ ምስ ዘርብሕዎም ሃገራት ሽርክነት ክገብሩ ይፍትን ኣለዉ ብፍላይ እዚ ናይ ኢንዶኔዝያ ኣብቲ ስትራቴጂ ናይ ኣሜሪካ ንቻይና ኮንቴይን ንምግባር ልዑል ኣገዳስነት ኣለዎ ትብሎ ዝነበረት እዩ ኢንዶኔዝያ ግን ምስ ራሽያ ናይ ነዊሕ ታሪክ ዘለዋን ዕምቆ ዘለዎ ዝምድናን ስለ ዘለዋ ወታደራዊ ልምምድ ምስ ራሽያ ክትገብር ወሲና ኣላ እዚ ድማ ዓብ ስጉምቲ ነቲ ናይ ፎሬን ፖሊሲ ናይ ኣሜሪካ እዚ ንምንታይ ኢና ንሪኦ ዘለና ኣሜሪካ መጠን ብዙሕ ፎሬን ፖሊሲ ናታ ዘይሰርሕ ዘሎ ምዃና ትርኢ ስለ ዘላ ፖሊሲ ንክትቅይር ስትራቴጂ ንክትቅይር ክትግደድ እያ ከምቲ ቀደም ሃገራት ፈሪሄን ስቕ ኢለን ዝበለቱ ሕራይ ዝብለዋ ዝነበሩ ከምኡ ይኮነን እቲ መድረክ ሎሚ እዚ ከዓ ንበዓል ኤርትራ ነተን ብኣሉታ ዝጥመታ ዝነበራ ዝበለፅ ዕድል እዩ ዝበን ምክንያቱ መጠን እቲ ፎሬን ፖሊሲ ናታ ዝፈሽለላ ዘሎ ተን ኣገዳስነት ዘለወን ሃገራት ብዕቱብ ክትርዮን ዳግመ ግምት ነቲ ፖሊሲ ናታ ንክትገብር ክትግደድ ትኽእል እያ እስን እንታይ ማለት with other countries including the United States. Let's get more now from our Asia Pacific Bureau Chief Georg Mattes in Jakarta. Georg, good to see you. Closer military ties with Russia. What does Indonesia stand to gain from this relationship? Viraj, I think two aspects are interesting here. One is, of course, the military one. These trainings are quite important for the Indonesian military, but it's not something uncommon. They recently conducted a similar training with a German naval vessel that came to these waters. And the second one is the more interesting part here, and that's the economic ties that Indonesia seeks as the biggest market here in Southeast Asia, not only when it comes to energy, but also to fertilizers and to wheat imports. Russia is extremely... ረብሓናተን ከቐድማ ንቡር ይከውን ዝግብኦ ምስ መን ልኡላውያን ሃገራት ክሳብ ዝኾና ሽርክነት ምስ መን ይገብራ ዝምድና ምስ መን ይገብራ ንመን ብኸመይ ጥምታ ናተን ውሳነ ይከውን ዝግብኦ ኖርማል ኮሚን ላይና ንሓስብ ኣሜሪካን ኮሚ ይኮነን ኣሜሪካ ትደልየኻ ክትገብር ዘለካ ዋላ እውን ኣንጻር ረብሓኻ ምስ ዝኸውን ንዓኻ ክሳራ ዝእትወልካ ሃገርካ ዝዕኑ ዋላ እውን እንተዝኸውን እንተኮይኑ ኣብነት ኮለል ከይበልና ዩክሬን ራዮም ሃገሮም ንዓነወ ኣሜሪካ ስትራቴጂ ከምኡ ስለተመደበ ከምኡ ኮይና ኣላ ካልእ ህዝቢ ኤርትራ ናፅነቱ እዩ ዝግብኦ ናፅነት ክረክብ እዩ ዝግብኦ 52 ኢሎም እዮም እቲ ናቶም ረብሓ ነቲ ስትራቴጂካዊ ረብሓ ናይ ኣሜሪካ ኮይኑ ግን ህዝቢ ኤርትራ ናፅነቱ ተነፊግዎ ነዊሕ ቃልሲ እኳ እንተገበረ ክሳብ ሎሚ ናይ ኣሜሪካ ኣሉታዊ ጠማምታን ፀቕጥን እገዳን ካብቲ ሃገር ኣይተፈለየን ስለምንታይ ናይ ኣሜሪካ ረብሓ መጋበርያ ክትከውን ተዘይኪልካ ወይ ከተሳልጥ ተዘይኪልካ ናትካ ህላወ ናትካ ነገር ኣየገድሶም እዩ ኦኬ እዚ ድበዓል ኤርትራ ነዊሕ ሰሪሕሎም ንህዝቢ ኤርትራ ድማ ከም ዝኽርትት ገይሮሞ ፋይን ሎሚ ግን እቲ መድረክ ተቐይር እዩ ምክንያቱ ንኣሜሪካ ብወታደራዊ ዓይኒ ዝወዳደርዋ ብቁጠባዊ ዓይኒ ዝወዳደርዋ ንሃገራት ድማ ካልኣይ ሳልሳይ ምርጫ ዝህብዎም መድረክ ስለተፈጠረ ማልቲፖላሪቲ ንብሎ ዘለና እዚ ድማ እዚ እንታይ ይፈጥር ኣሎ እቲ ናይ ኣሜሪካ ቀደም ትጥቀመሉ ዝነበረት ስትራቴጂ ይሰርሕ የለን ከም ቀደም ግን ይመስለክን ውሕጂ ወስደክን ዝብልዎ ነዚ እዩ እዚ ከዓ እንታይ እዩ ንብዙሓት ሃገራት ናይ ተስፋ ጩራይ ዝመፀን ዘሎ ኣብ ገለ ኢንተርቪው ናቱ ፕሬዚደንት ኢሳያስ ኢልዎ ነይሩ ኣብ ዝመፅእ 5-6 ዓመት እውን ተበልና ናይ ዓለምና ኣካይዳ ብመሰረቱ ክቅየር ከም ዝኾነን ሃገራት ልኡላውነተን ከስተማቕራሉ ዝኽእላ መድረክ ክፍጠር ምዃኑን ምክንያቱ ኣሜሪካ እንተፀለያትካ ብቐሊሉ መተካእታ ናታ ክትረክብ ትኽእል ኢኻ ንኣብነት ዝኾነት ሃገር እንታይ እያ ትብል ካብ ሓንቲ ሃገር እንታይ ዓይነት ረብሓ ኣለዋ ኢንዶኔዝያ ንኣብነት ካብ ኣሜሪካ ትረኽቦ ረብሓ ኣለዋ ካብ ራሽያ ትረኽቦ ዘላ ረብሓ ግን ብፍጹም ክትከስሮ ኣይደልን እያ ንኣብነት ነዳዲ ድዩ ድኹዒ ድዩ እኽሊ ድዩ ካልእ ነገራት እዚ ኩሉ ኮፐር ድዩ ኮል ድዩ ገለመለ ኩሎም ዞም ማዕድናት ካብ ራሽያ ትረኽቦም እንድሕር ኮይና ንራሽያ ገዲፋ ኣብ ካልእ ከይዳ ነብሳ ኣብ ሓደጋ ክትእቱ ንቁጠባ ኣብ ሓደጋ ክትእቱ ይደልን እያ ዝኾነት ሃገር እውን ከምኡ እያ ዳትስ ዋይ ኣሜሪካ ክትበካ ትኽእል ንራሽያ ግደፉ ኢላ ንኣብነት ሓደ ሃገር መፅዩ ናይ ራሽያ ግደፍዎ ኣነ እዝን ክገብረልኩም እንተኢልካ እኮ ሕራይ ክብል ይኽእል ሃገር ኣሜሪካ ግን ነዝን ግደፍዎ እንታይ ዳ ክንገብር ተልካዮም ድሓን በቃ ባዕልኩም ትፈልጡ ነዚ ግን ከይትገብሩ ዝተገይርኩም እግርኩም ክንቆርፀኩም ኢና ገለ እዩ ስለዚ እንታይ ዝብል ሃገራት ባዕልኩም ትፈልጡ ኣሜሪካ ነና ረብሓና ተነሳልት ኢና ምክንያቱ ኣንፃር ረብሓና ክንከይድ ኣየዋፅኣናን እዩ ዝብል መልእኽቲ እዮም ዝህብዎም ዘለው እዚ ከዓ ትክክለኛ ቋንቋን ሃገራት ክጥቀማሉ ዝግባእ ኣካይዳ ኢና ንርኢ ዘለና important and Prabowo Subianto, the new president, went when he was still president-elect in July to Moscow and announced that he would like to deepen the relationship with this country. And how could this impact the geopolitical situation in the Pacific? Well, of course, as you have pointed out, Indonesia holds a neutral stance. It tries to remain non-aligned
in international politics, and one aspect of international politics is something which you can feel in any relations, in economically, militarily, when it comes to the US-China rivalry here. And this is an aspect where a number of Southeast Asian nations lately have been. So እንታይና እዚ ሓጓፍ ተፈጢሩ ዘሎ ኣሜሪካ ምስ ቻይና ትዋጠጦ ዘላ ነተን ኣብ ሳውዝ ኢስት ኤሽያ ዘለዋ ሃገራት ማሌዥያ ክኸውን ይኽእል፣ ኢንዶኔዝያ ክኸውን ይኽእል፣ ታይላንድ ክኸውን ይኽእል፣ ካልኦት ሃገራት እውን ክኾና ዝኽእል፣ ቪየትናም ክኸውን ይኽእል ኣብ መንጎ ክልቲአን ይቕርቀራ ስለ ዘለዋ በቲ ሓደ ዓቕለን ክፀበን ከሎ በቲ ካልእ ድማ መዋፅኦ ይረኽባሉ ኣለዋ። ኣሜሪካ ክትከስረን ከምዘይትኽእል ይፈልጡ እዮም እቶም ሃገራት። ኣሜሪካ ብሓያል ንዓታትኩም ከምዚ ግበር ወይ ክእግደኩም እየን ድሕሪ ኢላቶም ክትከስረን ስለትኽእል ክሳራ ድማ ንዓ ስለዝኾነ ነቲ ሃጓፍ ናይ ኣሜሪካ ተጠቂመን ኣለዋ። ህያው ኣብነት ካልአይቲ ሃገር ክወስኸልኩም እየ። እዚኣ ፖስት እዚኣ ዶክተር ፍቅሬ ስሱም ፖስት ገይርዋ ነይሩ። ናይ ማሌዥያ ፕራይም ሚኒስተር ማሌዥያ ማለት ኣብቲ ሳውዝ ኢስት ኤሽያ ዝበሃል ሓንቲ ካብተን ዓባይ እስላማዊትን ሓያል ሃገርን እያ። ኣሜሪካ ንነዊሕ እዋን መጋበርያ ናታ ክትገብራ ትደሊ ዝነበረት ጌራታ ዝነበረት ኣብዚ እዋን እዚ ድማ ኣንፃር ቻይና ከተሰልፋ ልክዕ ከምቲ ንፊሊፒን ትገብራ ዘላ ንማሌዥያ እውን ከምኡ ክገብርዋ እዮም ዝደልዩ ዘለው። እንተኾነ ማሌዥያ ብፍላይ ረብሓናቶም ካብ ቻይና ልዑል እዩ። ንግድናቶም ቁጠባናቶም ኣብ ቻይና እዩ ዝምርኮስ። ቻይና ድማ ልዑል ኣገዳስነት ዘለዎ ቁጠባ እዩ ንዓታቶም። ግን ንሱ ጥራይ ኣይኮነን እቲ ቀንዲ ኣገዳሲ ኣርእሲ ኮይኑ ዘሎ ዋላ እውን ኣሜሪካ ኣብ ቐዛ ትኽተሎ ዘላ ኩነታት እዚ ፕራይም ሚኒስተር ናይ ማሌዥያ ኣንዋር ኢብራሂም እዩ ዝበሃል ብተደጋጋሚ ንኣካይዳ ናይ ኣሜሪካ ክኮንኖ እዩ ተራእዩ ዘሎ። እስራኤል ትገብሮ ዘላ ብልዕሊ ቐዛ ብፍልሱም ናይ ኣሜሪካ ፖሊሲ ንደቂ ሰባት ማዕረ ዝርኢ ዘይኮነን ኣብ ጎኒ እስራኤል ኮይና ህዝቢ ትብድል ከም ዘላን ይዛረብ ነይሩ። እሱ ግን ካልእ ነይሩ። ካብዘን ሃገራት ኣዝያን ዝበሃላ ልዑል ኣገዳስነት ዘለወን እየን እዛ ሃገር እዚኣ ማለት እዩ። እንታይ ኢሉ ንኣሜሪካ ንኣንቶኒ ብሊንከን ሚኒስትር ጉዳያት ወፃኢ ናይ ኣሜሪካ ስትሬት ኢልዎ ንስኻ ዝበልካና ክንገብራ ይንኽእል ኢና ኢሉ ንሕና ንዓና ዘዋፃና ኢና ክንገብር እንደሊ ኢሉ ንሕና ኣብ ዘዋፃና ብፍላይ እዚ ኣጋጣሚ ኣብቲ ኣዝያን ዝበሃል ሃገራት ዝገብርዎ ዋዕላ እዩ ተገይሩ። ስለዚ ንስኹም ንረብሓኹም ትነብሩ ኣለኹም ንሕና ድማ ንዘዋፃና ኩነታት ክንገብር ኢና። እዛ ዘረባ ድማ ቀንዲ ኣበይ ኣጋጢማ ማሌዥያ ልክዕ ከም ኢንዶኔዝያ ከምኡውን ቪየትናም ናብ ብሪክስ ክኣትዉ ስለ ዝደለየት ኣሜሪካ ድማ ኣይትደልዮም እያ ዘለና ውክትኣቱ ምክንያቱ ንራሽያን ንቻይናን ሓይሊ ስለ ዝህብ ተባሂሉ ምስ በለቶም ኖ ንሕና ኣንፃር ረብሓና ንዓኹም ክንሕጉስ ኢልና ቁጠባና ክንርምስ ኣይንኽእልን ኢና ብምባል ተሪር መርገፂ ኢንዶኔዝያ ምስ ራሽያ ወተሃደራዊ ልምምድ ትገብር ንብል ኣለና። ማሌዥያ ተመሳሳሊ ከምኡ ክትገብር ከም ትደሊ ዘላ ምስ ኢራን እውን ርክብ ክትገብር ከም ትደሊ ዘላ ንርኢ ኣለና። ብተወሳኺ ፓርትነር ሃገራት ኣብ ብሪክስ ኮይነን ኣትየን ዘለዋ እየን። ምስ ቻይናን ምስ ራሽያን ዘለዎን ቅርበት ድማ መመሊሱ ይዓምቕ ኣሎ። ኩሉ እዚ ንሪኦ ዘለና ድማ ንዓለምና ሱር በተኻዊ ለውጢ ናይ ፖለቲካ ኣካይዳ ናይ ዓለምና ኣሜሪካ ኣብ ቼክ ተኣቱ ከም ዘላ ብፍላይ እዚ ሕጂ ንብሎ ዘለና ዶናልድ ትራምፕ ኣብ ስልጣን መፅዩ ኣሜሪካ ፈርስት ስለ ዝብል ናይ ኣሜሪካ ጥራይ ከገድሶ ስለ ዝኾነ እዘን ሃገራት ካብ ኣሜሪካ ወፃኢ ካልእ ምርጫ ዝደልያ ዘለዋ እቲ ዝበለፀ ኣጋጣሚ ክኾነን ስለምንታይ ድሌታተን ብናፃ ንዓን ብዝምችእ መንገዲ ከቃንዓ ይኽእላ እየን። እዚ ማለት ግን ትራምፕ ምስ መፀ ናይ ኣሜሪካ ፎሬን ፖሊሲ ጠቕላላ ዜሮ ክኸውን ማለት ኣይኮነን። እቲ ኮንቴይን ቻይና ምግባር ቀዳማይ ኣገዳስነት ዘለዎ ይኸውን። ስለዚ ነዘን ሃገራት እዚኣተን ንምቕርቃር ንምፍርራህ ብዙሕ ነገር ክገብሩ ክፍትን እዮም። እንተኾነ እተን ሃገራት ኣብዚ እዋን እዚ ሌቨሬጅ ኣለወን። ሌቨሬጅ ማለት ድማ ኣሜሪካ ከተፈራርህን ተጀሚራ በዓልክ ትፈልጥ ኢሎም ናብ ካልእ ክኸዱ ስለ ዝኽእሉ ኣሜሪካ ድማ እዘን ሃገራት እዚኣተን ተኸይደና ክሳራ ከጋጥማ ስለ ዝኽእል እቲ ናይ ቻይና ፖሊሲ ናቶም ክሰርሓሎም ስለ ዘይክእል ኣብ መንገድን መርገፅን ንክትቅይር ክትግደድ እያ። እዚ ሕጂ ሓደ ፅቡቕ ዝኾነ ተርእዮ ወይ እውን ክስተት ኢና ንርኢ ዘለና። ንሓዋሩ ናበይ ገፁ ክሽረፍ እዩ እንታይ ክኸውን እዩ ናበይ ገፁ ክምዕብል ይኽእል ምስ ግዜ ክንሪኦ ኢና። ዓበይቲ ፍፃሜታት ኣብዚ ዞባና ዝግበሩ ዘለዉ ግን ነዚ መድረክ ናይ ዓለምና ዝቕይሩ እዮም። ብኡ መንፅር ክንሪኦ ከለና ድማ ሃገራት ምርጫታተን ንከሳልጣ ዝበለፀ ዕድል ክረኽባ ከም ዝኽእላ ኢና ንርኢ ዘለና። እዚ እቲ መበገሲ እዩ። እቲ ዝዓበየ ነቲ ናይ ኣሜሪካ ፖሊሲ ሾክ ዝገብር ዘሎ ድማ እዚ ንሪኦ ዘለና ሕጂ change the entire future of the world order by announcing that it has chosen China and not the United States as its future partner. This is going to have some major global ramifications. The reason is simple. The 21st century belongs to Asia, and India is one of the region's most important assets. Just take a look at the IMF's growth forecast for 2024. India leads the world with an impressive 7% growth target. But did you notice what's most interesting about this chart? The top 4 fastest growing economies in the world are all members of the BRICS. ሕጂ እንታይ እዩ እዚ ኢንዶኔዝያ ምስ ራሽያ ተሰሊፋ ንብል ኣለና። ማሌዥያ ንኣሜሪካ ተቃዊማታ ኣብቲ ፖሊሲ ናታ ናብ ብሪክስ ገዝኣ ከም ዝበለት ንብል ኣለና። እሱ ጥራይ ግን ኣይኮነን። ኩሉ እቲ ኣካይዳ ንሪኦ ዘለና ሓደ ካብቲ ኣብ ኤስያ ልዑል ኣገዳስነት ዝነበረ ሃገር መንጎ ክፃወት ዝፍትን ዝነበረ ድማ ህንዲ ዝበሃል ሃገር እዩ።
هندي عبي هاجريو لأنه كله بنا IMF growth forecast وين قطبا نايمن كعبيو زبلا بإسرع سنة 4 كمونا بإسرع سنة 5 وين قدام عبيد كجبر زغل زبهال زلو قطبا ناي هنديو هند دما أكل ناي بريكسيو أبريكس كم بملؤ لبقاتين يريد أتوني تحت عجقن بملؤ لبقات جمير الله دحريو تشاينا يو دحريو راشيا يو دحريو برازيليو سلازي تن 4 قدام وزلوان ريزلنا كلها تن أكل ناي بريكسيو أمريكا تولد دحريو سعودي أرابيا 1.5 كندا 1.3 ساوث أفريقيا 1.1 سلازي تن أوروبا زبهلا تحت خاطر ينزلها سلازي طبعا عالمنا نعبيت أبي زمركوس تلك أبريكس زمركوس بريكس دما زي هذا عبي قطباوي leverage ويون عقمي ناي مزتاي عقمي ناي تسمعنت عقمي يهبو مالتيو نغتل alliance. The U.S. government knows Asia is the future, and it's why as early as 2011, U.S. President Barack Obama launched his Pivot to Asia plan. The plan was simple. If the U.S. could build a close relationship with India, it could leverage that relationship to grow American influence throughout the region and hopefully contain China's rise. But of course, this never materialized. No country can possibly contain China's growth, and over the past 10 years, something incredible happened. India, like many countries around the global south, received nothing but empty promises from the U.S. government. India's Prime Minister Modi has now realized that the future of Asia So انتاينا نرزلنا أمريكا ني تشاينا نمقصصار أبغزي أوباما كلا عمتو قبر كلا مرحنة أقدرشن صرت 4 تنقلن أبي لحد استراتيجي تشاينا زبال بز خد زلون دحر خيدو كنكو عصر يكونان لعلو كل دما مسعينا علمنا أبي أوروبا هذا يكون زلو أبي إيش يزلو له سلازي اسرع كاب تيك محجزنا برك في الزبن ناي أوروبا ناي أمريكا كفل زبن دحرينا اسرع حدا ناي إسيا كفل زبن يزبال زلو زغا بزو ديسكاشن زلي يكون زبس حزب عالم أو سلازي نبر عندن تشاينا تراي دحر دمير كاين كباب اسرع كباب 4% حزب عالمينا نزارب زلنا سلازي قبل اليود ما كل انتن كانت هاجرات زبلكم زلو اندونيسيا ديو ماليزيا ديو فيتنام ديو كل انتن هاجرات ابيسيا زلو بعد حزبي زلو سلازي زعبي داغنا عالمنا او يزلو كطباناتن بما يزعب زلو اوكي هندي كم تناي تشاينا كاب أمريكا بزو إنفستمنت رقيبة بتسعة زعبيتو كون دخون حجي أمريكا تشاينا سليهم سلزلو كم من عنا عدلي فتر لناهم ببال بس أمريكا تبغ زمدناك قبر فتينو من خلطة 3 عامات أمريكا قد بقافون تراي هفان تصفان نهبوهم سخون يكون إنفستمنت قبر لهم سلزي قالوا كابنا بأمريكا مسباي مس تشاينا شركنت زيادة وتصيد كم سألنا يخل بمبال ناف تشاينا قصهم تملي سمالو إزيد ماني تشاينا massive good news you نبريكس زعبي good news you نيرترا زعمسلا بنا أمريكا كايدا ننوي حوان واغاز خفلا دما اتزبالت مدرخ نقدميتي متص كم زلو زري معناته علمنا بالانس ناتا تحزلو كم بالي إيرترا زعمسلا وشتن تأمامنا هجرات بناي وصاي بوليس ناي كالو تبديلن زنبرا ناس ازخونه عدل كرغباي خلا وتصيد ناتو دمان ريالنا تابع إيرترا زغبر زلو رقات وشتاو رقات نيرومي بكلتف زخونه أبكو طبعا لو تقبر نريو زلنا تسفا كابتي environment زنببو زلو يم علمنا كايدا ينببو زلو كاب ملو حيلوم أب مختن أب جلن زنبر لومي قرب ريلاكس كوينم أبكو طبعوي حويت يقاي كم زلت منقص نريو لنا وتصيد مزح جن نريو زلنا بقد تاكتاحز زخل مخانيوم هندي نزق دايزي مش تشاينا ترى يكون زفت نزلو أبزيا زربازيا سمعوا كل نجر تتحازن مخانو نخن ردا minister gudat wasai nai hindi han tagarram zaraba abzarabat zari bneru some time constraints, so we have to wrap up and take some questions before we let you go. But I wanted to talk about Russia and then the neighborhood, because neighborhood situation is a sort of mixed bag. So let's first deal with Russia, how India-Russia relationship is going to evolve in this century. You know, by the way, we're going to Russia. تعتنتايا لك كمتنا إندونيسيا أمريكا من راشا خصلوا عن راشا خدوز دليوم زلون زقددوهم زلون نساتهم جن مسربحهم زخدو زلون هند ما تمساسال حتى ولا كنا أمريكا قد حقوسان تفتنت أمريكا محقوس زي كاليوم معناتنا أمريكا قد حقوس نبعلها كدك مع لك كنت أباخان من بروحان كتب بلاش لك كي تحط زلون تملسنا تحج سمعوا أبز غربا وان استجبر سلزغونات نتكون تاتسبق يا Thank you. Look, I will put it to you very simply. If you look at our history with Russia after independence, I can say, and with fear of contradiction from anybody in this room, that Russia has never done anything to impact our interests negatively. Okay? It's a big statement to make, because there are, among the major countries, there are not many countries about whom you can say this. هجي تقلل زبالة ملسك باكايلوهم كل زبز أبزلو سب ولا حد خق عوام نزيك بزعبة بوليتيكا كزارب كلهم بزعبة راشا يلو التاريخنا هندي ناس نتنا كاب نركب يلو أبزخون يكون مدرخنا تاريخنا راشا انترفض صبو بحماق مسانة قراري بايت فلتنا يلو
بزعبا كالوت هجرات كم خن بلا ينخلينا يلو مس تشاينا نيدوب وقع قات يوم بنيريا بسبعات مس أمريكا كساب زت متمالي نهندي بمنجد باكستان جرا دكتها أسكيبات تانير زبلومي نفتوكم إن إحنا مساخم إن خن نبر ندل زبلوم زلو أمريكا كساب قدمي حدة عامات ني باكستان تا عند دمنيا صلايتنا هندي أتبهل كساب F-16 نفرت بمعتا كل أصوارات بمهب نهندي كل جزء مسج أنا نغتها نيرا سلازي هندي نأمريكا نربحي لا يتغرب زلبر أبنو وحوان صبغ تاريخي نبرومن لأنه كل دمات إنجليز بها دكتوم تسكبهم زنبرة سلازي غني معرباين هجرات أربي حما ما يفلتني نراشا أنت الراشا خدم على تندي نتانا عمتات ملوز حق زوتهم أبتجزي حماقهم تأليمهم نتوم زدكروهم زنبور مسوم كقرب مالتي كم هو قبريهم زفتنا نيرهم انت غني حجون كم زي يربحوهم ترديوهم نابراشا ناب تشاينا بس أمي ملسلو الزد ما نأمريكا بتخكل بالانس كتحزاز غل نقرن تلو راشا هندي تشاينا أبريكس كوينن إيدن قوانتن كوانا انت خيلن ترايو انت زي اللي أمريكا اتقد قبرت خل مبتتان بتعمك الصراحة اللي بقليلو إذا تب هاجر ونا يكونتن بزح زخونة تمكرو زلوها كم زقول داي إزين سلست هاجر زمدنن أحيي لن تخيدن كن وقع يدلني أمريكا بعلى خد قد فيها مغنياتو كطباناتا بعبي أبزياتن سلازم مركز نكتعبن دعرقينا كطباناتا كجزجز تقينو كابزق بابن قالن كتوز تقينا مزل سلست هاجرات صبغ زمدنا كدليا سلزغونة نسلستين دما بوقك السعرنا يتغل بغطباك السعرنا يتغلنيا سلزي مسرتاوي لوتي أبنى عالمنا كايداك فتر زغلي. Now today Russia's situation is different. I think Russia's relationship with the West has obviously broken down. So you have a Russia which is turning much more towards Asia. So we have to ask ourselves, Russia is looking more at Asia. Should Russia not have multiple options in Asia? Should we as an Asian country not take, what is good for us in national interest? And clearly Russia as a major natural resources power has a complementarity with India at this stage of development when we are big resource consumers. So, people talk about Russian oil, but it isn't just Russian oil. It could be oil, it could be fertilizers, it could be metals, it could be coal. So there is مسراشا زلنا زمدنا بغالات بقليلو بزح سينما جوز اللي يكونن بزح زتا حزنا زتا أساسرنا لنا تقات عينا إحنا بزح سقطات إن خاجرينا معدنا دم يبلان سلازم كل إحنا ندليو نقول طبعا هتنا صبوا نكون زلينا معدنا دخ ديو نداد ديو غاز ديو كالوت معدنات بمولهم نقول طبعا نخن كساقس نخسر عن زليونا أبراشا يمزلو مسنا راشا بتودادار من قدن بقربتن كنرغبهم عين غلينا نراشا قديف كهندي كنت بازانيش تي حفكف تبدا يميراز لا كنت بهم كرخمش تزي كوينو لك كم زي اوروبا ترخمش وزلو كابنا اوروبا بزقدد كرخمش تزي كوينو تاو وصاي كابنا راشا وصاي فلوي نجر كجبر يكلني كالاي ون ابز كزارب سلازي دلنبر 700 اصوار ناتون بيز ناتو مسراشا زتحازيو سلازي كسع كندو تهدرا عقمون سلازلو يكونت هندي سلازي هنداويان دارقا اب ملحس بيبر تايجر يوم زبالو بافومن بزربان دايمبر تخكلنيا زخون حيال زخون بيز يبلو مكساب حجي نكتبا يكون اب وتهدرا عيني جن اب صبغ من قد زلو يوم معناتو بز حزب سلازلوم كتبهم دما صبغ مسمر حزب سلازلو لعلو كل دما تدلاينت سلازلوم اب اداغا سلازخونو بزح سبيد اليوم يوم حزبناتهم نعبي زخي زلو سلازي بزح اب اداغا قربو خليم لازم نملس ابتارستي كلن كتكنت حزن سلازدلوغيه بليز لايك جبرو زنريو زلنا ترى خبريتان زينا يكون تمهرتي زنبعلو ديق زباله مرداتنا جيو بوليتيكس اب عالمنا كميلو يخيد كم زلو شركه نتاتا يمثل اي هوب ابز تشانل بخالف فيلد تمهاركم كتلو تقولون جن اب دبلوماسي اب بوليتيكا عالم كتساتفوا تخوينكم كابزوم اب عالمنا توب زلو دبلوماتي كنتم مهار زلوم زلازي تناتكم نزغ نقبر بزوع عرم بزوع جزيم بزوع دخامني زحتت دقفناتكم دما يتوعدوا نعنا دما دس نابلنا نهزبنا كمهر سلازغلينا نقبروا زلنا India, for that matter, is with China. Meanwhile, America has chosen to enter a new Cold War with China, which only raises the stakes even more. The U.S. desperately needs India's help if it is going to increase its influence in Asia. But at the recent BRICS summit, India's Prime Minister Modi not only doubled down on relations with China, but also Russia. There is something major going down behind the scenes, as Bloomberg reports that India has now surged to become Russia's #2 supplier of restricted technology. I'm going to break down exactly why India, but also Russia. زياسة لنا لنا نقول لها كت أمرت غل أرست زيايا أساس الزيا أبتكبر كم زلوهم كخدن تقيلهم سلست يوم لعل ربحة كلومي عبد حتحدهم استتنانجة حبيرهم كعبزغل كومبليمنتاريتي ويون زملالا قطبان أكايدان زلوان حقراتنا نرزلنا ولا ون إيكونوميك أيديولوجيناتهم
هندي بيورلي كابيتاليستيك يكون ناب سوشياليزم زخدي معناته كومونيست زخنا حساس باون سلوز نبرم تشاينا كوم يمثل راشيا كوم يمثل ስለዚህ ተመሳሳልነት ብዙ ነገር ዘለዎም እዮም ናይ ህዝቦም ኣነ ካይዳውን ተሪኻዮም ሃይማኖታውያን ሃገራት እዮም ኩላቶም ነናቶም ሃይማኖት ማለት ግን ሞራል ዘለዎ ህዝቢ ብዙሕ ዘቀራርቦም እዩ ዘለዎም እዚኦም ሃገራት እዚኣቶም እቲ ዘለዎም ዝምድና እንድሕር ክፈጥርዎ ጀሚሮም ሓደ ካብቲ ዓለምና ምሉእ ክትረቢሕ ብፍላይ ካብ ሃገራት ከም በዓል ኤርትራ ልዑል ሰላም ከሰማቕራ ክእላየን ምክንያቱ ከምቲ ኣሜሪካ ኣንዳር ኣካይዳናታ ንዩኤንን ንካልእ መሳርሒ እንድሌታ እናገበረት ግዳይ ገይረታ ዝነበረት ነታ ሃገር እዚኣቶም ካውንተር ባላንስ ክገብርዋ ከለዉ ኣሜሪካ ካብቲ ዕንደራናታ ደው ክትብል እያ ኤርትራ ድማ ኣብ ነፍሳ ትተኣማመን ሃገር ስለ ዝኾነት እቲ ዝበለፀ ረብሓ ክትረክብ እያ ነዚያ ዘረባ እዚኣ ለንቀነ ሚኒስትር ጉዳያት ወፃኢ ናይ ራሽያ ፅቡቅ ዝኾነ ስቴትመንት ሂብዋ ነይሩ Lavrov said that the United States is using the dollar as an aggressive weapon in the world economy in order to preserve its hegemony during an interview in Moscow on November 2nd. The dollar is increasingly being used as such an aggressive weapon in the world economy, and no one knows who will be next. No one is immune to such arbitrary use of the dollar, given the United States is... እንታይ ይብላ ኣሎ ሰርጌይ ላቭሮቭ ኣብ ሚኒስትር ጉዳያት ወፃኢ ናይ ራሽያ ሓደ ካብቶም ኣብ ዓለምና ዝለዓሉ ክብሪ ዘለዎም ዲፕሎማት እዩ ኣሜሪካ ንዶላር ልክዕ ከም ኣፅዋርያ ትጥቀመሉ ዘላ ምናልባት ገለገለ ሃገራት ሎሚ ራሽያ ተሓሪማ ዘላ ንራሽያ ስለ ዝተኣገደት እያ ክትብሉ ትኽእሉ ኢኹም ይነቨር ነው ሓደ መዓልቲ ኣብ ርእስኩም ጠጠው ክትብል ትኽእል ኣርእስያ ይብላ ኣሎ ኤርትራ በይና ትስዕና ነይራ ቀደም በዓል ራሽያ ንኣሜሪካ ከሕጉሱ ኢሎም እገዳ 2009 ምስ ኣሜሪካ ኮይኖም ንኤርትራ ኣጊዶም እዮም ግን ድሕሪ 2 ዓመት 3 ዓመት ሶሪ እዚ ጉዳይ እዚ ጭብጢ ስለ ዘይብሉ ንሕና ክእለ ኣለዎ ካብ ዝበሉ ሃገር እውን እዮም ነርዮም ብሓፈሻ ግን ኣብዚ እዋን እዚ ንራሽያ ዝስሕቃላ ዘሎ ፅባሕ ንጎ መስሓቂ ክኸውን ከም ዝኽእል ተረዲቦም ኣሎ ስዑድያ ተረዲቦም ኣሎ ኢማራት ተረዲቦም ኣሎ ነፍሲ ወከፍ ሃገራት ኣብ ራሽያ ወሪዱ ዘሎ ሓደ መዓልቲ ኣብ ርእሶም ክወርድ ስለ ዝኽእል መፍትሒ ናይዚ ወይ እውን ካልእ መንገዲ ህንዲ ንኣብነት ንራሽያ ዝወረደ ከሽካዕልሉ ዘይኮኑሲ ሚድያ ናቶምሲ ህንዲ ራሽያ ክትገለገለገለ ብሉ ነይሮም ሎሚ ግን ተረዲቦም እቲ እገዳ ናብኦም ክመፅእ ስለ ዝጀመረ እቲ ኣብ ራሽያ ዝተገበረ ኮ ቅቡል ኣይኮነን ገለታት ክብሉ ንሪኦም ኣለና ቻይና ካብ ነዊሕ ተኸራኺሎም እዮም ኣብ ጎኒ ራሽያ ኮይኖም ምክንያቱ ንባዕሎም እውን እገዳ ወሪድዎም ስለ ዘሎ ብዝተፈላለየ መንገዲ ስለዚ ኣሜሪካ ሎሚ ምናልባት ምሳኻ እንተሎ ኮይና ንእሽተይ ካባኻ ረብሓ ተጎዲሉ ንዓኻ ነቲ መሳርሒ ናይ ቁጠባ ኣንጻር ነብስኻ ከም ትኸይድ ክትገብረካ ትኽእል እያ ስለዚ ዶላር ሓደገኛ ስለ ዝኾነ መፍትሒ ክንረኽበሉ ክንክእል ኣለና ምክንያቱ ኣሜሪካ ምኽኑይ ብዘይኮነ መንገዲ ነቲ ስልጣና ነቲ ግበታ ናታ ንምሕያል ኩሉ ዝከኣላ ኩሉ ኣፅዋር ክትጥቀም ከም ትኽእል ወላ እውን ኣብ ነዊሕ ግዜ ኣንጻር ረብሓ ዝኸይድ ተኾነ ንዑ ክትገብር ፀገም ከም ዘይብላ ግሎባል ሄጀማን ማለት ንረብሓ ንምስላጥ ብዙሕ ፀገማት ክትፈጥረልካ ትኽእል ሃገር ምዃና ኢና ንርኢ ዘለና እዚ ጉዳይ እዚ ድማ ነፍሲ ወከፍ ሃገር ኣቃሊላ ክትሪኦ ዘይብላ ምዃና እያ ተዛሪቡ ዘሎ ዘረባ እዚ ድማ ብብዙሓት ሃገራት ብርቱዕ ዝኾነ ተቐባልነትን ተገዳስነትን ክረክብ ኢና ኣለና ካብታ ርስከይ ወፃና ኣብዚ ስምዕዎ እቲ ኣካይዳ ንእሽተይ መልስማዮም ሓንቲ ተገርም ከስማ to resolve the Ukrainian conflict. The Kazan Summit Declaration for the first time in relation to the Ukrainian crisis has consolidated an approach that requires respect for the principles of the UN Charter in their... So, እቲ ጉዳይ ናይ ዩክሬንን ናይ ራሽያን ኣብ ካልእ ኣርሲ ብሰፊሑ ስለ ዝርዮ እቲ ናይ ቁጠባ ጉዳይ ኢና ዝያዳ ኣብዚ ክንሪኦ ደልየ ዘለኹ So, let's go back to ኣንተ በንሪኣ ፀናሕና ድሕሪኡ ናብ ኤሮፓ ክናቱ ኢና እዚ ናይ ኤስያ ብምሉ ከመይ ኢሉ ይኸይድ ኣሎ እንታይ ይገብር ኣሎ ናበይ ገፁ ክኸይድ ይኽእል ምርኣዩ ኣገዳስነት ኣለዎ ንእሽተይ ጉዳይ ብዛዕባ ምርጫ ናይ ኣሜሪካ ድማ ክንሪኢና መጀመርያ ናብ ኤሮፓ እስከነስገር ኤሮፓ ከንታይ ጉዳይ ዕጮኦም ክኸውን ኣብዚ The economy has been slowly collapsing since the war in Ukraine, but now it is collapsing quickly. Last week, the International Monetary Fund cut its forecast and said the German economy would be stagnant this year. They had been hoping for a piddly 0.2% growth. So whose fault is this? Well, the German government is blaming the German people. The finance minister said, at the moment, we are not as successful as we should be and used to be in the European Union, as if it is the fault of the people. ጀርመን ሕማቅ ከም ዘላ ብዙሕ ምንጋራ የድልዮምኒ ኣብዚ ቻነል ብተደጋጋሚ ሰሚዕናያ ዘለና ኢና እሱ ጥራይ ደይኮነ ግን እቲ ሕማቅ ምህላዎ ጥራይ ደይኮነስ ብሕጂ ኸ ክትዕት ትኽእል ዶ ዝብል ኣርእስቲ እዩ እቲ መንግስቲ ናቶም ኣክንዲ ነቲ ናቱ ፖሊሲ ውዱቕ ፖሊሲ ናቱ ንጀርመና ከምዚ ኣውሪድዋ ኢሉ ዝእመን ህዝቢ ጀርመን ሕማቅ ከም ዝኾነ ነቲ ህዝቢ ኣካል ናይቲ ምውዳቕ ምዃኑ ይገልጽ ኣሎ ኦፍኮርስ
to some extent تزبون تحتاتي ግን بعبيو ውድቀት ናይቲ መንግስቲ ከም ዝኾነ ግን ክእመና ይግባእ እዮም ዝብሉ Joining us to discuss from Europe is political analyst Ralph Scholhammer. He is the host of the Hammer Time show on YouTube. Thank you for joining me. Can you interpret this, as I just did, as the German government passing the buck and not taking responsibility for imploding their own government and then blaming the people? Well, as far as I recall, I think I had my first appearance on Redacted 2 years ago on precisely this topic when I was talking with Clayton about the German economy and a couple of times with you as well in the meantime. And pretty much what happened is exactly what we predicted. I mean, all of this was entirely foreseeable. دايما زبلو زلو كمي جرك هتقلت لنا تغلتي منقسي نتخلو فولت ناتونا في زبكة صقع زفتن زلو بخمي كتردانا تغليها تحتو زلا نسو دما قد محجوين قد مخلت عام تابيلو تزاري بلو خمسة نبرد الجدما نتسيرو يزاربون And it was based on government policies. I mean, it's quite as many of our civil servants have been. I'll just give you one quick example. What's currently happening እንታይ ዝብል ዘሎ ብሓፈሻ ንመራፅ ከም መራፂ መጠን ንስኻውን ተሳተፎ ኢኻ ኣብቲ ገመን ኣብ ዲሞክራሲ ነቶም ፖለቲከኛታት ስኻ ስለ ዝመረፅካዮም ይብል ግን ብሓፈሻ ጀርመን ወዲቓቶ ዘላ ፀገም ትዛዓበየ ክፋል ናቱ ባዕሎም ዘምፅዎ ፀገም ውድቀት ናይ መርሕነት ናቶም ከም ዝኾነ እቲ መርሕነት ብፍላይ ሓንቲ ኤግዛምፕል ክበኩም እዮም እዚኣ ስምዕዎ ሓደ መንግስቲ ናይ ነዊሕ ስትራቴጂካዊ ኣጠማምታ እንተዘይብሉ ከመይ ገይሩ ኣንፃር ረብሑ ክኸይድ ከም ዝኽእል ክነግረኩም እዩ እዚኣ ድማ ኩሉ ሰብ ክመሃረላ ከም ዘለዎ ኣንፃር ረብሓኻ ወላ እውን ምሁር እየ እናበልካ ወላ እውን ኣብዚ ዲሞክራሲ ዝበሃሉ መብዛሕትኦም ተመንግስታት ኣንፃር ረብሖም ብኸመይ ይኸዱ ነይሮም ወላ እውን ኣብ ነዊሕ ግዜ ክዕውተና ይትብለ ተኾንካ ኣብ ሓፂር ግዜ ግን ስትራቴጂ ተዘይብልካ ከመይ ጌርካ ከም ትወድቕ ረይዎ ኣብዚ to the German car industry, right, to the automotive sector. I mean, a lot of this, one has to admit, is self-inflicted. I mean, imagine this, you are the country that leads the research and production of internal combustion engines. Like you're Volkswagen, you're the largest producer of internal combustion engines. እንታይ ዝብል ዘሎ ጀርመን ሲ እቲ ዝበለፀ መኪና ትሰርሖ ዝነበረት ወይ እውን እቲ ናታ ኢንዱስትሪ ካር ኢንዱስትሪ ናይ ነዳዲ ዝወስድ እዩ ኮምባስሽን ኢንተርናል ኮምባስሽን ዝበሃል እቲ ብነዳዲ ዝሰርሕ ካምፓኒታት እዩ ዘለዋ እንድሕሪ ኣብኡ ኮይንካ ሓይሊ ዘለካ ነቲ ናይ ካልእ ኤሌክትሪክ ካርስ ድዩ ነቲ ናይ ኢንቫይሮንመንት ሕቶታት ክትቀበሎ ትኽእል ኢኻ ግን ቀልጢፍካ ኣይትቕበሎን ኢኻ ስለምንታይ ንስኻ ግዳይ ክትከውን ስለ ዝኾንካ እንተኾነ ጀርመን ምስ ኤውሮጳ ኮይና ግሪን ኣብ 2030 ኩሉ እቲ ብነዳዲ ዝሰርሕ መኪና ጠጠው ክነብሎ ኢና ኣብ ኤውሮጳ ይብሉ ኣለዉ ንሳቶም እዮም ድማ በዚ ቃንዛ ዝያዳ ክህሰዩ ስለዚ እቲ ንሳቶም ባዕሎም ዝኽተልዎ ዝነበሩ ፖሊሲ ቀዳማይን ቅድሚ ኩሉን ንዓታቶም ግዳይ ከም ዝገበሮን ምልክት ናቱ ድማ ፎልክስቫገን ዝበሃል ኣባጋ ውድቀት ከም ዝርከብን ብዙሓት ካልኦት ካምፓኒታት ኣብ ሓደጋ ወዲቐን ከም ዘለዋን ክነብራ እንተኮይነን ሰርቫይቭ ክገብራ እንተኮይነን ድማ ካብ ጀርመን ሃዲመን ናብ ቻይና ድዩ ናብ ኣሜሪካ ፋብሪካታት ክኸፍታ ኣለወን ነዳዲ ሕፁር ኣብ ዝኾነሉ ኣብኡ ክሰርሓ ክኽእላ ኣለወን ካብ ወፃኢ ሰርቫይቭ ክገብራ ይክእላን እየን እዚ ኸ ውድቀት ናይ መርሕነት ናይ ነዊሕ ጠመተ ዘይብሎም መርሕነት ከምኡ ከም ዝገብሩኻ ሓንቲ ዘረባ ኣብዚ እንታይ ይብል ኣብ መንጎ ፀጋማውያንን የማናውያንን ፍልልያ ፖለቲካ ኢሉ እቶም የማናውያን ከምዚ ክንገብር ኢና ክብሉ ከለዉ እቶም ኮንሰርቫቲቭስ ማለት እዩ ብኣፎም እምበር ኣብ ተግባር እቲ መንግስቲ ዋላ ምስ መፀ ኣይገብሮን ኢሉ እቶም ፀጋማውያን ክንገብሮ ኢና ክብሉ ከለዉ ብትኽክልን ካብኡ ንላዕልን ክገብሩ ከም ዝኽእሉ ክትፈልጥ ክትክእል ኣለካ ብምባል እዩ ዝውድእ እቲ ዘረባናቱ ናብ ኣሜሪካ ፖለቲካ ክንትንክፍ ኢና ምክንያቱ ምርጫ ናይ ኣሜሪካ ኣብ ድርኩኺት ስለ ዘሎ ንዓለም ዘገድስ ስለ ዝኾነ Of course, to the other now in the US, where the campaign is reaching its final phase. Both candidates have been concentrating on the 7 swing states, most likely to decide the outcome. Extremely tight. Visiting Pennsylvania, the Republican Donald Trump complained not all states require voters to show identification. He suggested this could only be to allow cheating. He also suggested he wouldn't mind journalists being shot. BBC كل جزء ناي دونالد ترامب كافر كجبرو كم سليم بر ألو تاوس إليهم أبناي دونالد ترامب كون كل ألو تاوي حماق نجرو يوم كم تزوج فتنو أبناي زي كمال خارج كتون كلا في الشق كتب الكلا مسبات كتر رحب كلا فقري كتر خلا زخ علامايو تبعبي حد مثلا حتى كم زحبرو 89% كافرج ناي دونالد ترامب بز مين ستريم ميديا زبال BBC CNN قال ما لقالت ولا تي MS MBC ولا ABC زبال كلاتهم 89% ألوتاوي كافرج كم زبوه ن كمال هاريس جن 84% أونتاوي كافرج كم زبوه وين شفناهم زبوه زغا دايما دايلكا منكم الرأس علوم يدلي خمسة تابعتهم. Was in Michigan appealing to traditionally Republican voting men to support the Democrats. Well, she was given a rapturous reception at a black church in the state whose congregations are her key constituency before visiting a local restaurant where she chatted with voters. This report from our correspondent Jessica Parker. The closing stages of this presidential race as the two people aiming to take charge of the world's largest economy seek momentum and votes.
Donald Trump used rallies to hammer home his message. I will end inflation. I will stop the invasion of massive numbers. Donald Trump ተወፅላዮ ክሊር ዝኾነ ስትራቴጂ ዘለዎ ድምፂ ናቱ እንታይ ክገብር ምዃኑ ተደጋጋሚ ዝዛረብ ዘሎ በንጻሩ ከማላ ሃሪስ እንታይ ክትገብር ምዃና ስምዕዋ እንታይ ክትገብር እንታይ ትፕላና Numbers of criminals coming into our country. Thank you very much, Kamala and Joe. But his campaign had to clarify remarks about bulletproof glass. True. Has claimed her opponent is increasingly unstable, but at this rally she avoided saying Donald Trump's name. America is ready for 7 key swing states, with both candidates have been focused. ካልኣይ ድማ እዚ ናይ ሃይማኖት ነገር ብጣዕሚ ዝገርመኒ በቃ እቲ ሃይማኖት ኣብ ኣሜሪካ ኣካል ናይቲ ፖለቲካ ይበቃ ሪሊ እዚኣ ሰብ እዚኣ ሕጂ ፍሉይ ናይ ሃይማኖት ከም ዘይብላ ናይ ግብረ ሰዶምን ናይ ገለን ትድግፍ ዝነበረት ኣብ ኮሚታት ጉዝጉዝ ሰብያ ኣብ ቤተ ክርስቲያን ኣምፂኦም ግን ከምኡ የለን ከምዛ በቃ ንክርስቶስ ስውእ ትብለሉ እዩ ፖሊሲ ናታ ግን ንሳ ቫይስ ፕሬዚደንት ኮይና ህፃናት ትህልቕ ዘላያ ኣብ ጋዛ ኣብ ሊባኖስ ዝሃልቕ ዘሎ ኣብ ስልጣን ዘላያ ስለዚ ፍሉይ ነገር እንታይ ያ ክትገብር ትኽእል ዘገርም focusing their energies on selection. A lot of Trump supporters are now not necessarily becoming Democrats, but understanding that she is the one who's going to help us become a better economy and a better place in general. While in Georgia, Trump backers were beating the drum. It was better when Trump was in Early voting ahead of Tuesday, Election Day. This presidential race that's watched for its impact all over the world. እዚ ምርጫ እዚ ሓደ ካብቶም ዝዓበዩ ምርጫታት ክኸውን ከም ዝኽእልን ዓብዪ ምምቕቓል ኣብ ኣሜሪካውያን ክፈጥር ዝኽእል ልዕሊ ኩሉ ድማ ህዝቢ ኣሜሪካ ብምሉእ ሓይሉ ድሮ ቅድሚ እቲ መዓልቲ ምርጫ ከባቢ 60 ሚልዮን ሰባት ድሮ ኣድሚፆም ከም ዘለውን ኣብዚ ቻነል እትኽተሉ ኣሜሪካ ዘለኹም ናተይ ሪኮመንዴሽን ንመን ምዃኑ ትፈልጡ ኢኹም ዶናልድ ትራምፕ ፍሉይ ልቦናን ብልሓትን ስለ ዘለዎ ዘይኮነስ ካብቲ ሓንቲ ዝሓሸ እሱ ክኸውን ስለ ዝኽእል ጥራይና ክመርፆ ኣለና ዝብል ብዝኾነ እቲ ዝመረፅ ክምረፅ እዩ ኣነ ኣብ ኤሮፓ እያ ዝቕመጥ ዶናልድ ትራምፕ መፅዩ ኣይመፅዩ ኩሉ ሓደ እዩ ንዓይ ግን እቲ ፖሊሲ ንኤርትራ ግን ዝያዳ ናይ ዶናልድ ትራምፕ ፖሊሲ يحيش خون كاب زبليه باي ذا واي كم بعد سويسرلاند وين دونالد ترامب يوم زمرت اكشلي سويسرلاند كم هاجر دونالد ترامب يتمرس كاب ديمقراطيس ولا ابغزي بايدن وين تقونه دونالد ترامب يواص امنيرو ابغزي باراك اوباما وين تقونه انصارو مينيرو ስለዚህ سويسرلاند ني دونالد ترامب يتمرس كم نعي نقطه باي يكون خلا اوكي ازي نتوم مرጫት ገብሩ ክንገትፈኩም ኢና ሓንቲ ዘረባ ኣላ ለንቀኔ ኣዛራቢት ኮይና ዘላ እዚያስ ከስምዕዋ that I was embarrassed at you're right that I was embarrassed at Washington, not that we were treated badly, Your Excellency. I wanted just to clarify. But you see, when you find African countries queuing in corridor, then you are called one by one. Nigeria, you come 15-30 minutes. Rwanda, Kenya. ብዛዕባ እንታይ ትዛረብ ዘለስከ ናይ ብሓቂ ዘገርም እዩ ኣብቲ ናይ IMF and World Bank ዝነበረ ኮንፈረንስ ክንሳተፍ ከለና ቅድሚ ቁርብትለይ ኣብ ዋሽንግተን ዲሲ ተኻይዱ ነይሩ ግን ንሽዑ ጥራይ ዘይኮነስ ቀጻሊ ብኸመይ ይረኽቡናቶም IMF ኢሉ ልክዕ ከምዚ ኣብ ቤት ትምህርቲ ንፅዋዕ ዘለና መራሕቲ ናይ ሃገራት እውን ይስራሕ ኢሉ ኬንያ ምስ ተባሃልካ ጉያ ኢልካ ተኣቱ ፍርቂ ሰዓት ይቡኻ ንኽትዛረብ ቁርብትለይ ሚልዮን የማላ ክንደይ ገንዘብካ ክትቅበል ትኽእል ማለት ሽዑ ሩዋንዳ ይበሃሉ ሩዋንዳ ድማ ሽው ኢሎም ይኣቱ ኢሉ ድሕሪኦም ታንዛንያ ይበሃሉ ይመፁ ኩላቶም ከም ኣናበልና ክብሪ ብዘይብሉ መንገዲ ኢሉ ነቲ ውርደት ፅቡቅ ጌሩ ይዛረቦ ትዝሕዝን ከኢሉ እቲ ንቕበሎ ዘለና ገንዘብ ንክብርና ዘጉድል እምበር ዘድልየና ገንዘብ ወይ እውን ብዘይሱ ክንነብር ስለዘይንኽእል ኣይኮነን ኢሉ ስምዕዎ እንታይ ከም ዝብል ፅቡቅ ጌሩ ክርዳና ክኽእል ኣሎ ክሳዕ ክንደይ ኣፍሪካ ኣብዚ ኣፍ ደገ ናይ ዓለም ብፍላይ እዚ ናይ ምዕራባዊ ትካላት ውርደት ከም ዘጋጥማ I mean, for those of us who have some pride, it's a bit demeaning. And you see the money that we are asking for out there, Your Excellency, if we just tighten our system, we can do without some of these monies. We can do. Because today, IMF has released 78 billion shillings. But if KRA puts systems in place, we can collect not less than 400 billion. ጅንታይ ዝብል ዘሎ ኣካይዳና ቁሩብ እንተንዕር ነርና ትዝቡና ገንዘብሲ ብቐሊሉ ካብ ዓድና ክንትክኦ ንኽእል ኢና ክብሪ ዘለካ ናይ ደቂ ሰባት ክብሪ ዘለካ ተኮይኑ ክብርኻ ዘጉድል እዩ ዝብል ንምንታይ ክዛረብ ኢሉ ብዛ ስእሊ እዚኣ ምሕጅም ፅያልኩም ነረ ደጋጊምኩም ራእይዋ ኣብ ኣፍሪካ ካብ IMF ለሚና ዘይትፈልጥ ሃገር ኤርትራን ሊብያን ቦትስዋናን እየን
لمينن زي فلطات رادي كونس 5 سنتيم كا زي تقبل هاجرات تباهلنا افريكا اذا سلازيا بزحت افريكايين بقرعه دزرواريم زي زبس هاجرات افريكا كم حسم لمينن نابنت اثيوبيا 925 مليون بلالو حجين 3 بليون ስለዚህ ገለ ካብቶም ዝበዝሐ ናይ IMF ገንዘብ ተቀበለ ሃገር ይኮይኑ ዘሎ ኤርትራ ታኡንኮ ኩሉ ዝገበረቶ ካብ IMF ከይተንበርክኻትን ከይለመነትን ካብ ዝኾነ ይኹን ናይ ዓለም ለኻዊ ትካል ከይለመነት ክሳብ ሕጂ ደው ኢላ ዘላ ሃገር ኢና ንርኢ ዘለና ስለዚ መጻኢ ወለዶ ህዝቢ ኤርትራ ዝኾነ ይኹን ምሉእ ናጽነት ዘለዎ ህዝቢ እዩ that's why ድማ ኣሜሪካ ልቡ ተጥፋሉ ዘለና ዛ ሃገር እዚ ምሉእ ናጽነት ዘለዎ ሃገር ስለ ዝኾነ ብፍጹም ክትቋጽሮ ይትኽኒኻ ንሓደ ሰብ ተደይ ለቅሕካዮ ብለቃሕ ደርሒስካዮ ኩሉ ግዜ ናትካ ባርያ እዩ ኣብ ቅዱስ መጽሓፍ ናትና ኣሎ ከምኡ ዝብል እቲ ዝተለቅሐሲ እቲ ዘለቅሐካሲ ጎይታኻዩ ይብል ተለቅሕካ እንተለኻ ድማ ግዙእን ባርያ ናቱ ኢኻ ተለቅሑ ዘለስ ባርያ ናይቲ ዘለቅሑ ይብል ኣብ ቅዱስ መጽሓፍ ስለዚ ኤርትራ ድማ ዘይተለቅሐት ሃገር እያ ካብዘን ትካላዝያተን ዝዕግብ ነገር ድማ እዛ ሃገር እዚኣ ካብዚ ዘላቶ ሽግር ምስ ወፀት ኮንፊደንስ ዘለዎ ሕብረተሰብ እያ ክትከውን ናይ ሆፕ ነዚ ሜንታሊቲ እዚ ነዚ ስነ ሓሳብ እዚ ናብቲ ዝመፅእ ወለዶ ከሰጋግርዎ ናይ ብሓቂ ከም ኤርትራዊ ክንኮርዓሉ ዝግባአና ቀዳማይን መሰረታዊ ነጥቢ እንተሎ ብዕዳ ዝተሓማመሰት ሃገር ስለ ዘይብልና እዩ ኦኬ ንቐፅል ናብ ዲፕሎማሲ ክንከይድና ካብ ኤርትራ ከይወፃና No, The third edition of the Turkey-Africa Partnership Summit in Djibouti ended on Sunday with Turkey making commitments to deepen its ties in the African continent. Turkey has assured Africa of its support in ensuring that the African Union becomes a permanent member of the G20 and for the United Nations Security Council reforms. During the meeting, Turkey's Foreign Minister Hakan Fidan also raised concern as to why the international community is turning a blind eye towards the geopolitical issues of እንታይና ንርኢ ዘለና ኣብ ጅቡቲ ለንቀነ ኣፍሪካ ቱርኪ ኣፍሪካ ዝብል ሰሚት ስለ ዘሎ ንዑ ንመዳለዊ ዝኸውን ኣብ ጅቡቲ 14 ካብ 14 ሃገራት ዝመፁ ሚኒስትር ጉዳያት ወፃኢ ወይ እውን ዲፕሎማስኛታትን ፖለቲከኛታትን ኣብ ጅቡቲ ተራኺቦም ከም ዝነበሩን ትርኩ ድማ ንቱርክ ካብ ዝመፁ ንሱ መፅኡ ኣብ ጅቡቲ ረኺቦም ነይሩ ዝውን ከምቲ ካልኦት ፍልይ ዝበለ ስታይል ስለ ዘለዎም እዩ ብሓፈሻ ኣብ ጅቡቲ ተራኺቦም ንኣፍሪካ ኣብ ብደረጃ ዓለም ቦታ ንኽትረክብ ኩልና ክንገብር ከም ዘለና ሽርክነት ክንገብር ከም ዘለና ልክዕ ከምዚ ኣብ ካልኦት ራሽያ ኣፍሪካ ቻይና ኣፍሪካ ሳውት ኮሪያ ኣፍሪካ ከምኡውን ኤሮፓ ኣፍሪካ ኣሜሪካ ኣፍሪካ ዝበሃል ከምኡ እዩ እውን ትርኩም ብወገና ከምኡ ኣለዋ ኤርትራ ከይዳ ይትፍልጥን እያ ብሓፈሻ ግን ኣብ ጅቡቲ ኣብ ጎረቤትና ተኻይዱ ከም ዝነበረን ነቲ ሽርክነት ድማ ንምዕዛዝ ትርኪ ዝዓበየ መደበር ናታ ኣብ ኣፍሪካ ኣብ ሶማልያ እዩ ዘሎ ስለዚ ኤርትራ ምስ ሶማልያ ዘለዋ ዝምድና ብቐረባ እዮም ዝፈልጥዎ ሰብ ሶማልያ ከም ሃገር ሓያል ንኽትከውን እትደሊ ቀዳማይ ሃገር ቱርኪያ ብዙሕ ገንዘብ ኢንቨስት ገይራ ስለ ዘላ ወይ እውን ክትገብር መደብ ስለ ዘለዋ ታስዋይ ኤርትራ ምስ ሶማልያ ትገብሮ ዘላ ወላ እውን ኤርትራን ቱርክን ቀጥታዊ ዓብ ርክብ እንተዘይተገበረ ኣምባሳደር ናይ ቱርኪ ኣብ ኤርትራ ብዙሕ ኢኒሽቲቭ ዝገብርን ኣክቲቭ ዝኾነ ሮል ዘለዎ ምዃኑ ኣብ ሶሻል ሚድያ ናቱ ይርየ ስለዚ እዚ ጉዳይ እዚ ነቲ ዞባና ልዑል ኣገዳስነት ዘለዎ ምዕባለ ኮይኑ ይረኣየኒ affecting Africa, asserting that Turkey remains committed to working with Africa in finding an enduring resolution. Civilian casualties, millions of displaced people and civilian population that currently cannot access food. Palestine. We appreciate the African countries that stand with Palestinians. The application of South Africa to the International Court Turkey has become the fourth largest arms supplier to sub-Saharan countries and has also trained armed forces in several African nations. I have traveled all over Africa and I am sure I am not the only one who has noticed this. ስለዚ እንታይና ንርኢ ዘለና ቱርኪ ኣብ ፅልዋናታ ብደረጃ ኣፍሪካ ንምዕዛዝ ገለ ካብተን ከም ካልኦት ሃገራት ትጓየ ዘላ ሃገር እያ ብፍላይ ኣብ ቀርኒ ኣፍሪካ ድማ ልዑል ረብሓ ዘለዋ ኣብ ኢትዮጵያ ብዙሕ ኢንቨስትመንት ከም ዘለዋ ኣብ ሱዳን ብዙሕ ሽርክነት ትገብር ትደሊ ዝነበረትን ምናልባት ቱ ሰም ኤክስተንት እውን ትገብር ዘላ እያ ክንብል ንኽእል ኣብ ሶማልያ ግን ትዝዓበየ ቤዝ ኣብ ዓለም ትዝዓበየ ኤምባሲናቶም ኣብ ሶማልያ ከም ዘለዎን ሕጂ ድማ ናይ ሓይሊ ባሕሪ ርክብ ማዕድናት ከም በዓል ነዳዲ ጋዝ ኤክስፕሎር ንምግባር እውን ፕሮጀክት ወሲዳ ምስ ቱርኪ ብቐረባ ትሰርሕ ዘላ ምስ ሶማልያ ብቐረባ ትሰርሕ ዘላ ጉዳይ ናይ ሶማልያ ድማ ብቐረባ ዝከታተልዎ እንተለዉ ቱርኪ ድማ ኣብ ኣፍሪካ ምንታይ ትፍለጥ ኣብ ዝዋን እዚ ገለ ካብቶም ቀንዲ ኣገደስቲ ኣፅዋር ትሸጥ ዘላ ሃገር እያ ኢትዮጵያ ብዙሕ እቲ ድሮናት ኣለና ዝብሎ ዝበዝሐ ካብ ቱርኪ ዝመፀ እዩ ነይሩ ካብ ቱርኪ ዝገዝዎ እዮም ነይሮም ኣብዚ እዋን እዚ ግን ከምኡ ብዙሕ ከምዘየለ እዩ ዝንገር ዘሎ ስዋይ ኣቢ በዓልና ኣፅዋር ክንሰርሕ ኣለና እናበለ በዓልና ኢና ንሰርሕ ዘለና እናበለ ትፍክር ዝረአ ዘሎ ካብኡ ከይወፃና ሓደ ዓብዪ
ሙሉ ብሙሉ ዘይተረጋገፀ ኣነ እኳ ካብ ክሬዲብል ዝኾነ ሶርስ ኣይረኸብኩን ኣለኹ ፕረዚደንት ናይ ጅቡቲ ናብ ኤርትራ ክመፅእ ከም ዝደሊ ዘሎ ወይ እውን ርክብ ክግበር ከም ዝኽእል እዩ ዝንገር ዘሎ ሃንደበት ከም ዘይኮነ ወይ እውን ዘሰንብድ ወይ ካብ ዜሮ ዝተበገሰ ከም ዘይኮነ ንፈልጥ ኢና ምክንያቱ ዲፕሎማት ናቶም ኣብ ናይ ዩናይትድ ኔሽንስ ኣብ ዝነበረ ኣብ ኒውዮርክ ቅድሚ ዝተወሰነ ግዜ ምስ ኤርትራ ዲፕሎማስያዊ ፀገሞም ብዲፕሎማስያዊ መንገዲ ንምፍታሕን ርክብ ንምግባርን ድልውነት ከም ዘለዎም ገሊፆም ነይሮም ካልኣይ ግብፂ ብድሕሪ መጋረጃ ምስ ጅቡቲ ብዙሕ ርክባት ከም ትገብር ዘላ እዩ ዝንገር ዘሎ ስለዚ ኤርትራ ግብፂ ሶማልያ ስሉሳዊ ኪዳን ገይሮም ኣለው ኣብዚ ኪዳን እዚ ጅቡቲ ክኣቱ ከም ዝደሊ ቅንጣብ ጥርጥር የለን እንደይ ግዜ ተዛሪብና ኣለና ጅቡቲ ማለት ኢትዮጵያ ብፍጹም ኣፍ ደገ ባሕሪ ክረክብ ዘይትደሊ ሃገር ተላ ድሕሪ ግብፂ ወይ እውን ቅድሚ ግብፂ ቀዳመይቲ ክትከውን ትኽእል ጅቡቲ እያ እዚ ከዓ ጉዳይ ናይ ረብሓ እዩ 95 ሚታዊት ኣፍ ደገ ባሕሪ ናይ ኢትዮጵያ ብጅቡቲ ስለ ዝኸውን ዘሎ ጅቡቲ ቁጠባ ናቶም ኣብ ኢትዮጵያ ዝተመርኮሰ እዩ ኢትዮጵያ ኣፍ ደገ ባሕሪ ብበርበራ እንተረኺቡ ማለት እዩ ዋላ ፍርቂ ፐርሰንት ብኡ እንድሕሪ ከይዱ ረብሓ ናቶም ብፍርቂ ወዲሉ ኣሎ ብኸመይ ገይራ ክትቆነ እዚ ስለዚ ንሶማልያ እቲ ኢትዮጵያ ምስ ሶማልያ ጌራቶ ዘላ ጉዳይ ብዝተኻለ መጠን ክዕገት ከም ዘለዎ ትፅዕር ዘላ ሃገር እያ ምናልባት ንእሽተይ ሃገር ስለ ዝኾነት ብወቅዒ ብፍሉጥ ክትገብረ ይትፍትን እያ ግን ኩሉ ነቲ ሽርክነት ንዑ ንግብፂ ጠጠው ንኢትዮጵያ ጠጠው ንምባል ዝግበር ከይዲ ግብፂ ብምሉእ ድሌታታ ክትሳተፍ ከም ትኽእል ፍሉጥ እዩ ስለዚ ኣብቲ ዝሓለፈ ኤርትራ ኢትዮጵያ ሶማልያ ስሉሳዊ ኪዳን ምስ ገበሩ ጅቡቲ ክፅለል እያ ደልያ ነይራ ምክንያቱ ኤርትራን ኢትዮጵያን ሽግረን ተፈቲሐን ጅቡቲ እንጌራ ተዓፅዩ ማለት እዩ ቁፅሪ ሓደ ዝዕፀ እንጌራ ሰ that's why ኣብ መንጎ ኤርትራን ኢትዮጵያን ዘሎ ፅሊ ብጣዕሚ እዩ ዝሕጉሶም ንዖም ስግንቲር እዩ ኤርትራ ምስ ኢትዮጵያ ንኸይዕረቑ ለይትን መዓልትን ዝፅዕር ወይ እውን ዝፅሊ ነገር እንተሎ መራሒ ናይ ጅቡቲ እዩ ቢካዝ ኣብ ደገ ናይ ኤርትራን ኢትዮጵያን ተቐዳማይ ክመርፅዎ ዝኽእሉ ምዃኖም ስለ ንፈልጥ ኢትዮጵያ ኣብ ኣፍ ደገ ናይ ኤርትራ መፅያ ኣፍ ደገ ባሕሪ እንተስ ብዝምድና ወላ እውን ብሓይሊ ንኸይትወስዱን እዩ ዝደሊ ምክንያቱ ኢትዮጵያ ኣፍ ደገ ባሕሪ ተረኺባ ረብሓ ናቱ ዝዓበየ ቁጠባ ናይ ጅቡቲ ኣብ ኣፍ ደገ ባሕሪ እዩ ዝምርኮስ ስለዚ ክሳራ ከጋጥሞ እዩ ስለዚ ዝርክብ እዚ ድማ ንኤርትራ እቲ ዝበለፀ ድርዒ ክኾና ዝኽእል እዩ ካብቲ ዘላቶ ዝነበረቶ ፀቕጥን ዕፅዋን ኮምፕሊትሊ ወፅያ ኣብይ ኣሕመድ ኣብታ ዕፅዋ ኤርትራ ዝነበረታ ንኢትዮጵያ ኣብኣ ክእትዋ ምዃኖም እዩ ምክንያቱ ዲፕሎማቲካሊ ኣብይ ኣሕመድ ኮምፕሊትሊ ኣይዞሌትድ ኮይኑ ዘሎ እወ ኣሜሪካ ስለ ዘለዎ ዓብ ሃገር ስለ ዝኾነ እቲ ተፅዕኖ እገዳን ገለመለን ስለ ዘይብሉ ፀገም የብሉን ብሓፈሻ ግን መሓዛ ዘይብሉ ዝተነፀለ ፖለቲከኛ ኣብ ቀረ ኣፍሪካ እንተሎ ኣብይ ኣሕመድ እዩ ኣብዚ እዋን እዚ ምናልባት ኣብዚ እዋን እዚ ካብኡ እውን ብዘይፍለ ካብዚ ናይ ዘይፍለ ክልተ ሰለስተ ምዕባለታት ኣለዋ ንኣብነት ዝያራይዋ እዚ እውን ምስኡ ኣተሓሒዝካ ክረአ ዘለዎ እዩ ግብፂ ናብ ሶማልያ ክልተ መራኽብ ኣፅዋር ዝተሰከማ ኢቲ ያላ ሕጂ እውን ግብፂ ኣፅዋር ናብ ሶማልያ ትእቱ ከም ዘላ እዩ ዝግለፅ ዘሎ ሕጂ እውን ብተደጋጋሚ እንሪኦ ዘለና ምዕባለ እዚ ኣብ ዝሓለፈ እዋናት ኣብዘን ሂደት መዓልታት ኣብ ሳንደይ ቅድሚ ዕለት 3 ወርሒ 11 ዘጋጠመ ኢና ንርኢ ዘለና Egyptian vessels docked in Mogadishu in Sunday to deliver second substantial cache of weapon to Somalia. ስለዚ ግብፂ seriously ኣብቲ ጉዳይ ተኣትያ ከም ዘላ ኢና ንርኢ ዘለና እዚ ከዓ እንታይ ዘርእየካ ጉዳይ ናይ ኢትዮጵያ ኣብይ ኣሕመድ ግብፂ ንኺሳ ሒዛትሉ ከም ዘላ ንሶማልያ ከም ሰራዊት ንምዕባዮም ልዑል ስራሕ ይግበር ከም ዘሎን ብዙሕ ፃዕሪ ይግበር ከም ዘሎን ከምኡ ድማ ናይ ኣሜሪካ CIA ሓላፊ ናብ ሶማልያ መፅኡ ነይሩ ናብ ግብፂ ከይዱ ነይሩ ናብ ኬንያ ከይዱ ነይሩ ስለዚ ግብፂ ኣፅዋር ናብ ሶማልያ ትእቱ ዘላ ድሕሪ ርክብ ናይ CIA እንታይ ይነግረካ እንተዘይትደሊ ነይራ ኣሜሪካ ጠጠው ከተብሎ መኻለት ዘራርባ ንግብፂ ጠጠው ከተብላ ድሌት የብላ ናብ ዝዋን እዚ ግብፂ ኣብ ጉዳይ ናይ ቃዛ ዓብ ኣስተዋፅኦ ስለ ዘለዋ ግብፂ ዝበለቶ ሕራይ ክብሉ ከም ዝኽእሉ ፍሉጥ እዩ ስለዚ ኤርትራ ኢንዳይሬክትሊ ብዙሓት ናይ ኢትዮጵያ እንታይ ዝብሉ ዘሎ ሶማልያ ምስ ሻዕብያ ዝቆርቦ ዘሎ ምስ ኤርትራ ዝቆርቦ ዘሎ ጠጠው ከብሎ እየን ዘጠንቅቆ ዘሎ ብግምጣል እዩ እዚ ከዓ ስምዕዎም ካብ ኣፎም እውን ባዕሎም ከጉርዑ ከለዉ ንብካ ክንሰምዖ ንኽእል ኢና ብተመሳሳሊ ካልእ መንገዲ እውን ኣሎ ኣብዚ ጉዳይ እዚ ብፍላይ ንኢትዮጵያውያን ንከዓብዱ ዝገብሮም ዘሎ ብዙሕ ምዕባለታት ስለ ዘሎ ኩሉ ኣተሓሒዘ ክሪኦ ይደሊ ኣብ ሱዳን እውን እንተኾነ ንኣብነት ኢማራት ነቲ ኣፍ ደገ ባሕሪ ናይ ሱዳን ንምስራሕ ናይ 6 ቢልዮን ርክብ ገይሮም ነይሮም ወይ እውን ውዑል ገይሮም ነይሮም ቀደም ምስ ሱዳን ማለት እዩ ሱዳን ድማ ለንከነ እቲ ምስ ኢማራት ዝተገበረ ዲል ካንሰል ከም ዝገበርዎን ስለዚ ሱዳን ምስ ኢማራት ርክብ ናታ ጠቕላላ ዜሮ ከም ዘሎን ብፍላይ እቲ ብኣልቡርሃን ዝምራሕ ዘሎ ምስ ኢማራት ዝኾነ ይኹን ርክብ ክገብር ከም ዘይደሊ ዘሎን ኢማራት ኣብቲ ጉዳይ እቲ ጌና ጉዳያ ምስ ሕሜት ከም ዘሎን ጉዳይ ናይ ሱዳን ድማ ካልእ ኣርእስቲ
መዛረብን መባኣስን ኣርእስቲ ኮይኑ ከም ዘሎ መገንዛብን ምስትውዓልን የድሊ ኩሉ ዝንሪዮ ዘለና ልዑል አገዳስ ለምሳሌ ለምን ቱርክን ተቀበለች ቢል ወዳጆቻችን ናቸው ቱርኮች ለሶማሊያ ወዳጆች ሆነዋል። በተለይ ባለፈው ዓመታት የፖሊስ ኃይል ማሰልጠን ብዙ ሴንተሮች ማቋቋም የሚሊተሪ ቤዞችን ማጠናከር በነገራችን ላይ እነሱም ደግሞ ምንም nothing comes from nothing እንደሚበካ ምንም እንትን ይላል እዛ ላይ መቆናጠጥ ይፈልጋሉ ሚሊተሪ ቤዝ የማዋቀር ሁኔታ ኢኮኖሚክ ኢንትረስታቸውን የማዋቀር ሁኔታ እዚ ሕጂ ብዛዕባ ጉዳይ ናይ ዓዱ ክንዛረብ ሶማሊያ ምስ ቱርክ ትገብሮ ክሳዕ ክንደይ ብቐረባ ከም ዝከታተልዎ እዚ ከዓ ሓደ ካብቲ ሶማሊያ ጠቕላላ ካብ ዓዳ ክትኣልዮ ትደሊ ዘላ ጉዳይ እዩ ጉዳይ ናይ ዓዶም ኣቢ ይኹን ካልኦት ብዛዕባ ናይ ቀርን አፍሪካ ብዛዕባ ናይ ኤርትራ ኣፍ ደገ ባሕሪ ደቡብ ገለዶ ክብሉ ከለዉ ኣብዚ ስምዕወቲ ኣብ ዓዲ ነው እንግዲህ የዓለም መንግስት ካለ ሰብአዊነት የሚሰማ ለማሳየት ነው እንግዲህ የዓለም መንግስት ካለ ሰብአዊነት የሚሰማ ካለ እውነት የኢትዮጵያ ህዝብ ካለ ይሄ እውነታ እንዲያደርግ እንፈልጋለን ንጹህ ዜጋ ላይ ድሮን በመጣል ይሄው እዚህ ጋር ነው የጣለው አካባቢው ማለት ይቻላል ምንም ባርቆ ዘሎ ያጨረሰ ጻል ልጅን አጥፍቶብናል ይሄ አገዛዙ የአብይ መንግስት እንስሳት እንደዚህ የገደለ ነው ያለው ሶ ከምሪዮ ዘለና አብይ አሕመድ ብድሮናት ገይሩ ናይ ብሓቂ ህዝቢ ይብድል ከም ዘሎን ኣብ ክልል ኦሮሚያ ይኹን ክልል አምሓራ ብድሮናት ገይሩ ብዙሕ ሲቪል ሰብ ይቅተል ከም ዘሎን ብዙሕ ሽግር ይወድቕ ከም ዘሎን ከምዚ ዓይነት ቪድዮታት ተደጋጋሚ ይወፅኡ ዘሎ እዚ ከዓ እንታይ ኢና ኢልና እዚ ዓይነት ኩናት እዚ ኣብ ክስዕሮ ይክእልኒ ነፍሲ ወከፍ ስጉምቲ ዝወስዶ ዘሎ ቅርሕንታ ኣብቲ ህዝቢ ይፈጥር ስለ ዘሎ እቲ ህዝቢ መመሊሱ ኣንፃሩ ከም ዝቃለስ ዝገብሮ ዘሎ ነዚ ጉዳይ እዚ بزخون يكون من قد كفتح يكلني بوليتيكا مفتاح كبر تخينون كبيد حدتات كبر خلاله تاتو تيوم فانو ديوم كالو أرز كالو سجلو انتاي طلبات اللهم إذا غاريوه إذا نبور تريا يكون إذا لا بإثيوبيا Ethiopia in Ethiopia USA stop supporting genocidal regime in Ethiopia So كنريو دلنا بعالم درجة إثيوبياويان عسرت جزء قدمي كلتا عمد كالي بانديرا زحازو متيوم كم يبلو نيرم أي تقرأي مالتيو መንግስቲ አቢ ብድሮናት ገይሩ ብዙሕ ሓደጋ ይወድቀሎም ከም ዘሎ ከምዚ ኢሎም ይዛረቡ ነይሮም ሕጂ ድማ ካደ ህዝቢ ርግፀኛ ቅድሚዮም ከኦሮሞ ከም ዝናበሉ ይዛረቡ ነይሮም እዮም ስለዚ ሮቴሽን እዩ አብይ አሕመድ 5 ዓመት ኣብ ስልጣን ተፀኒሑ ነቲ ህዝቢ ብዝተፈላለየ መንገዲ ብጭጉራፍ ገይሩ ዝገርፎ ዘሎ እዩ ከምዚ ኢሉ እናሃለወ ግን ዓለም ንኢትዮጵያ ብፍላይ ንአብይ አሕመድ ሸለል ኢላ ትጋብዞ ዘላ ሓደ ካብቲ ዘስደምም ኩነታት ዘሎ እዚ እዩ ኣብ ኤርትራ ኩሉ ግዜ ብመንፅር ኤርትራ ረይዎ መንግስት ናይ ኤርትራ ህዝቡ ብድሮን ይሃርም የለን ብዛዕባ መንግስቲ ኤርትራ ሰብዓዊ መሰላት ክዛረቡ ከለዉ ስለምንታይ the same standard ኣብ ሱዳን ኣብ ኢትዮጵያ ኣብ ሶማሊያ ኣብ ካልእ ዝረአ ዘሎ ኣብ ሶማሊያ ብዙሕ ሰብ ዝቅተል በቲ ናይ አልሸባብ ዶ ናይ ገለዶ ኣብ ኢትዮጵያ መዓት ሰብ ዝቅተል ከምዚ ብድሮናት ድዩ ብዕግርግር ድዩ ብገለመለ ድዩ መዓ ሽግር እዩ ባይ ዘ ወይ ካብቲ ዕግርግርን ሽግርን ከይወፃና ከለና ሓንቲ ቪድዮ ነይራ ለንቀነ ሸር ገይሮማ ዝነበሩ እንተረኺበያ ሸር ገብረልኩም ክንዲ ምንታይ ኣብቲ ዓዲ ሕጊ ኣልቦነት ከም ዘሎ ብፍላይ ካብቲ ኣዲስ ኣበባ ወፃኢ እዚ ትሪእዎ ዘለኹም ኣብ ፅርግያ ኣብ ሃይወይ ከቲሩ ነተን መኻይን ጠጠው የብልዎን እምኒ ገይሮም ነተን በጣሓት ማለት እዩ ዓይናይ መስመር ምዃኑ እንተ ኣብዮም ድማ ብብረት ይኣትዎን ከም ዝኾኑ እዚ ከዓ እንታይ ዘርእየካ ሕጊ ኣልቦነት ኣብቲ ዓዲ ጥርዚ ዝበፅሐ ደረጃ ከም ዝኾነን ብብረት ገይሮም ነተን መኻይን እናከተሩ ረብሓናቶም ዘሳልጡ ሰባት ከም ዘለዉ እቲ ሽፍትነት ድማ በዚ መልክዕ ኢና ንሪኦ ኣብ ብዙሕ ግዜ ከምዚ ዓይነት ሕጊ ኣልቦነት ዘለዎ ዓዲ እናተቐመጡ እዮም ብዛዕባ ኤርትራ 10 ግዜ ኣሽካዕላል ዘለዎ ዘረባ ክዛረቡ ዝፍትኑ ይግዳስ እዚ ኩሉ ዘይ ሕጊ ኣልቦነት ኣብቲ ዓዲ ዘሎ እንታይ እዮም ዝብልዎም ፀገም የብሉን ኢትዮጵያ ኩሉ ግዜ ሸለል ኢሎም ምስ ሓለፍዋ እዮም እገዳ የለ ናይ ሰብዓዊ መሰላት ምጉዳል የለ ንኣብነት ኣብ ኤርትራ እሱራት ተኣሲሮም ኣለዉ እሱራት ተኣሲሮም ክልዉ ኣበይ ናይ ሃገር ከዘየለው እሱራት ተኣሰሩ ፖለቲካውያን እሱራት ኣበይ ናይ ሃገር ከዘየለው አብይ አሕመድ ባሽሓት ተጋሩ ኣሲርዎም ነይሩ ታይሎሞ nothing ሕጂ ድማ በአምሓራ ብዙሓት ተኣሲሮም ከም ዘለዉ ቀፃሊ እዮም ዝዛረቡ ከምዚ ትሪእዎ ዘለኹም ኣብ ጎደናታት ናወፁ ቀፃሊ ሰላማዊ ሰልፊ ህዝቢ ኣምሓራ ይፀንት ኣሎ ኦሮሞ ከምኡ መዓት ሽግር የጋጥሞም ኣሎ ተጋሩ ክሳብ ሕጂ ሰላማዊ ሰልፊ ኣይቋረፅዎን መድሃኒት ኣያቱን እዩ ዘሎ ረድኤት ነቲ ህዝቢ ከምቲ ዝግባእ ኣይረክብን እዩ ዘሎ ንዝብል ኣብ ውሽጢ ዓዲ ዝግበር ዘሎ ቃልሲ ሕንፍሽፍሽ ኣብቲ ኢትዮጵያ መዓት እዩ ዘሎ ነዝን ኢትዮጵያን ኤርትራን ብምንፅፃር ጥራይሲ
መልስክ ትረክብ ትኽእል ኢኻ ዋነነት መንእሰይ ኤርትራ የዛረብ ዘለኹ ንኢትዮጵያ ገለ መለካ ናቶም ጉዳይ እዩ ኣብ ዜናትካ ጉዳይ ብዙሕ ክትዛረብ ኣይትኽእልኒ ኢኻ ኣብ ጉዳይ ናይ ኤርትራ ክኾን ከሎ ግን ስለምንታይ እቲ ምዕራባዊ ዓለም ኣሉታዊ ስእሊ ኣብ ኤርትራ ክወስድ ኪኢሉ ኩሉ ግዜ ኣስተውዒልና ክንዕዘቦ ዘለና ጉዳይ እዩ ኣብዚ ካ ስምዕዎም ኩሉ ግዜ ብዛዕባ ኤርትራ ዋላ እኳ ኣሜሪካ ግብፂ ገለ መለ ኩላቶም ይሃርምዎም እንተለዉ እቲ ናቶም ሕርቃን ወይ እውን ኣተኩሮ ናቶም ግን ኣብ ኤርትራ እዩ ቃላት ውጊያውን ጀመረችው እንዴት ምን እየሆነ የአፍሪካ ቀንድ ነገር ከዕለት ወደ ዕለት እየተባባሰ ነገሮች እየከረሩ እየሄዱ የሚገኙት ጎራቸውን የሚለዩ ጎራቸውን እየለዩ እየተቀመጡ ይገኛሉ እንደምታውቁት ሶማሊያው ፕሬዝዳንት ወደ ኤርትራ በተደጋጋሚ ሲመላለሱ እንደነበር ታስታውሳላችሁ በተለይ ኢትዮጵያ የባህር በር ለማግኘት ከሶማሊላንድ ጋር ከተፋረመች በኋላ ኤርትራም የሶማሌ ሉዓላዊነት እንደምትደግፍ በመግለጽ ከሶማሌ ጎን እንደምትቆም ማስታወቂያ ይታወቃል ከዛም ውጪ ኤርትራ ሓደ ካብቲ ፕሮቮኬሽን ወይ እውን ክትሕርቕ ንዝኾነ ይኹን ዘይፈተነት ሃገር እንተላ ብዞባ ህድኣት ድመረፀት ዝኾነ ይኹን ፕሮቮኬሽን ብሕማቕ ዘረባ ክትዛረብ ዘይፈተነት ሃገር እንተላ ኤርትራ እያ እንተኾነ ወላ ተሓፃር መልሲ ኤርትራ ትዛረባ ንኩናት ከም ተራስን ዘላ ገይሮም እዮም ክሸጥዎ ዝፍትኑ ዘለው ወላ ደይ ምዝራባ እውን ኤርትራ ደይ መደይላዴ ትዛረብ ዘላ እሱ እውን ንውግእ ምዕዳም እዩ እናበሉ ኤርትራ ዝበለቶን ዝገበረቶን ዘይገበረቶን ዝበለቶን ዘይበለቶን ንመክሳሳ ንክጥቀሙ ዓዲ ከም ዘይውዕሉ ብኩሉ መዳይ ድማ እዚ ዓይነት ክስታት ናብ ኤርትራ ዝወርድ መንግስቲ ኤርትራ ነፍስ ወከፍ ቃልናቱ አንጻሩ ክትቀሙላ ከም ዝኽእሉ ስለዝፈልጥ ኣዝዩ ቃላቱ ዓቂቢ ዝኸይ ዘለ መንግስቲ እዩ እንተኾነ ነቶም ውሑዳት ንሳትን ድማ ኤርትራ መትከላት ናታ ንጹር ምዃኑን ልኡላውነት ናይ ሃገር ዝደፍር ወይ እውን ልኡላውነት ናይ ሃገራት ወይ እውን ግዝኣታዊ ዶብ ናይ ሃገራት ኣብ ምልክት ሕቶ ከም ዘይትእቱ መትከላት ናታን ፕሪንሲፕልስ ናታን ኩሉ እቲ ምስ ወፃኢ ትገብሮ ዲፕሎማሲ ወይ እውን ፎሬን ፖሊሲ ናይ ኤርትራ ናይ ሃገራት ረብሓ ወይ እውን ናይ ሃገራት ናፅነትን ልኡላውነትን ኣብ ምልክት ሕቶ ብዘይእቱ መንገዲ ከም ዝኾነን ናይ ኤርትራ ግህሰት ንባሕርና ድዩ ንመሬትና ድዩ ዝግበር ኩሉ ግዜ ብኣንክሮ ከም ትዕዘቦን ፍሹል ፈተነታት ናይቶም ውግን ዕግርግርን ኣብ ቀርኒ ኣፍሪካ ብምግባር ክረብሑ ዝፍትኑ እዮም ብፍላይ ድማ መበል 4ይ ዓመት ናይቲ ዕግርግር ካብ ዝጅምር ዝተገበረ ግዜ ስለ ዝኾነ እስከዛ ዘረባ ንስማ እያ ናበይ ከይዱ እቲ ኩናት ኩሉ ግዜ ንኩናት ቀዳደም ስሕታን ናይ ገምጋም ዘለዎ እዩ ምስ ካልኩሌት ትገብር ጥራይ ኩሉ ግዜ ንዕኡ ብስምዒቱ ባህላዊ ድልየቱ ጥራይ ናብ ክዕወት ይኽእል እየ ከምዞ ገብር ይኽእል እየ ዝብል ስሱዕ ዝኾነ ኣተሓሕዛ ናብ ሓደገኛ ወታደራዊ ተቐትሎ ዝወስድ ብኡ ዝመፅእ ህልቂት ብኡ ዝመፅእ ዕንወት ብኡ ዝመፅእ ምትሕልላኻት ከዓ ሰዓት ሕላፍ እውን ፍታሕ ክረኽበሉ ዝከኣል ኣይኮነ ስለዚ ተገዲድና ንርእሰ ምክልኻል ካልእ ኣማራፂ ይነበረን ሓበሬታ ነይሩና ደቀቕቲ ናይ ስለያ ዳታ እውን ነይሮምና ክንብል ኣይንኽእል ኢና ብፍሉይ ዝኾነ መንገዲ ስፖንቴኒየስ ዝኾነ ምስቲ ኩነታት ክንዋሳእ ጀሚርና ግዜ በሊዑ ግን ወያነ ወይቶም ኣዘዝትን መራሕትን ናይ ወያነ ከምቲ ዝደለይዎ ይከተሎምን እቲ ጉዳይ ተዓጊቱ ዳርጋ ናብ ምድኻም ናይቲ መሰረታዊ ተወግሶ ኮይዱ ኣብዚ ሕጂ ናይ ወያነ ኮነ እንትመፅእ ብደገ ብዙሕ ግዜ ንሰባለሉ ናይ ወፃኢ ረብሓታት ብቕንዱ ነቲ ኩነታት እናመዝመዘ መመሊሱ ነቲ ምትፍናን እናበዓዓደ ናብ ሓደገኛ ማእዝን ዝወስድ ዝነበረ ሓዱሽ ተመክሮ ይኮነ ንዓና ናይ 80 ዓመታት ተመክሮ ደማሚርና ተረኢና ናይ ደገ ምትእትታዊ መብዛሕትኡ ግዜ ንከምዚኦም ዝኣመሰሉ ምዕባሌታት ናብ ዘይማእዝኖም ዝወስድ ሻቅሎት ምጭናቕ መፂኡ ምናልባት ብዝርዝር ዝካየድ ዝነበረ ስነኣእምሮዊ ኩናት ናይ ዜና ናይ ዲፕሎማሲ ተርእና ዳርጋ ብምሉእ እቲ ዝዓበየ መጥቃዕቲ እናቐፃርና እዩ ነይሩ ኤርትራ ጀኖሳይድ ሓንሳ ዓሚሶም ፈፂምካ ተብሎ ናይ ትኽእል ኢና ሕጂ ብመንፅር ናይቲ ዝካየድ ዝነበረ ዘመተ ወፃዕቁ ድሕሪኻዮ እቲ ፈለማ ተሓስበ ኣጥቂዕኻ ኩሉ ነገር ክትክልብሶ ትኽእል ኢኻ ፌደራል ዝበሃል ስለዘየለ ናይ ሰሜን እዚ ኣፈራኺሽካ ኣብ ኢትዮጵያ ተሓስሩ ወይ ተሓለመ ለውጡ እውን ክትኮልፎ ትኽእል ኢኻ ዝነበረ ተሓሳስባ እና በርዓነ ምስከደ ጭናቕ ናብ ዓበየ መፅዩ ምስኡ ዘመተ ፀቕጢ ዳሕዲት ፍራ ተፈላለዮ ተኣትሎ ንኣና ብዙሕ ኣይሳናበደናን ካልእ ኣመራፂ ከዓ ስለዘይነበረ ርእሰ ምክልኻል እዛ ቪድዮ እዚኣ ኣብ ዩቱብ ኣውሪደልኩም ኣለኹ እቲ ብፍላይ ኣብቲ ግዜ ኩናት ምጅማር ናይ ትግራይ ዝገበርዋ ብ2020 ኣብ ከምዚ እዋን ዕለት 4
ورح عصرت حدا نعوز ملكت انترفيو سلو زغونه كيتكم اب جيدرا رابز شانل وريداتكم على تا فيديو تا كفال زيات راي سمعوا بزح مهاري تاريخ كتمهاروا له تقوليهم كن ستيل ابدان حساب حجه تطواي بلن أسمر أنت تحسب سلة تجراي أدي سوا سلة تجراي أنت تحسب بزول مرداء خدلي مجمرة مفتاحنا متنحر كوينا أسمر أنت تحسب ذلات سلة إثيوبيا أسمر تحسبه 4 أكلات بنا يوكلنا خوينات نا 4 كيلو كتمكد ويك أتوقع تدلي بوكلنا بمقادشو بأولا بفانو بتجراي جرا نا 4 كيلو تكبر تدلي نا 4 كيلو كبان عصوان تأوت تدلي نزيان بدحريت نادفت كاو 4 كيلو زمصا ጭንቀት ከተፈኩስን 4 كيلو ካብ ቁፅራ ወፃ ከይኸውን ክትገብሮ ትደሊ ና 4 كيلو ከይተዓልዎ ግን بدحريت ሓያል ገመድ ዝሓዛሉ ምዕራባዊ ዝኾነ ገመድ ማለት እዩ 4 كيلو ኣስመራን ኣቦኦም ሓደ እዩ ምስ ሓዲኦም ዝግበር ርክብ ውሕስና ይውልናና ምክንያቱ ተዓብይ ገመድ ናብ ብዌስት ዝግንሑ ሓይልታት ስለ ዝኾኑ ማለት እዩ كلتيهم خوايا وعولا يكون حديهم العلنا المرققات ويتلاقى المقبار زقوروا كوايا وشكوتكم ذلو هينو زيون بفلوطة معربان مثلا ناي أنا زردوني سلاز زم أكلاتهم رأي كدلو تناي 4 كيلو حا زين ناي تقراي ناو كلتا تفنش حزلوا قجلتات بإيدي فنش حياني للو نايزي بوليتيكانيا دي خاطبلو ولا نايزي تنتنا أنا بفتن كاي متحز جايبلو تقرايسي أب حدا جاف نا إثيوبيا وريدو زلو أب 4 كيلو زلو معرابي مزورو زلو أب أسمرا زلو دما معرابي مزورو زلو ساخن تاقا ماني بزعبا خاق قدس انت سلا زلكاي علم بزعبا خاق قدس أنا تي أب نفسهم زلو دلوجن يبلوز جيجاس اللي ويون تلالت راه خاطبلو تخل ኤርትራ ስትራቴጂካዊ አቀማምጣ ስለ ዘለዋ ትድለ ኢትዮጵያ ድማ ኣብ ሃገር ስለ ዝኾነ ክትድለ ኸልዩ እንታይ ስለ ዘለዎ ወይ ብፍሉይት ምዕራብ ንኤርትራን ንኣዲስ ኣበባን ጀሩስ ኣንጻር ትግራይ ገለ I think እዚኣቶም ኣብ ህውተታ ዝነብሩ ሰባት ስለ ዝኾኑ ግዜ ይነቦም ኢና ዘይተዓደለት ኢትዮጵያ ሕጂውን ካብ ዕንክሊል ላይ ተረኛ ፖለቲካ ኣይወፀትን ቆልዓ በበሻሻ ብሲአይኤ ተጠፍጢፉ ምስ ተሰርሐ እሞ ኮረሻ ምስ ሓዘ ነቶም ኣብ ሓይልታት ጸጥታን ሰራዊት ምክልኻልን ዓብላልነት ዝነበሩ ተጋሩ ብምእላይ ኣብዞም ክልተ ትካላት ዓብላልነት ደቂ ብሔር ኦሮሞ ከም ዝሰፍን ድማ ገይሩ እዚ ተርእዮ ዘነጽሮ ነገር እንተደኣ ሃልዩ መንግስታት ኢትዮጵያ ኣብ በዓቲ ብሔር ዓሪዶም ቀጻልነት ስልጣኖም ናይ ምንዋሕ ፖሊሲ ምኽታሎም እዩ እታ ጸቢብ ብሔራዊ መሰረት ዝነበራ ጭፍራ ዋዕግ ናይ ኢትዮጵያ መንጠሊና ዝተኸድነ ምስሉይ እካ መንበር ኢትዮጵያዊ ሃገራውነት እንታይን ነይሩ ወያነ መንግስታዊ ስልጣን ክሳብ ዝገበተትን ንሃብቲ ሃገር ክሳብ ዝዘመተትን ክሳብ ዝተላገጸትሉን መንጠሊና ኢትዮጵያውነት ተጎልቢባ ንምቁጽጻይ ወትሩ ድሉትያ بسلام يكون ببرت نسلطانا زفتاتن ነገር ምዝ ዝፍጠር ድማ እቲ ሃገር በቲንካ ኣፍደገ ባሕሪ ዘለዋ ትግራይ ምምስራት እቲ ካልእ ተቐቢሩ ዝርከብ ናብ ሕንፃያታ ዝልሕቕ ዘሎ ናይ ፈንጂ ኣጀንዳ እዩ ወዲ በሻሻ ድማ ንዳዊት ወያነ ብምድጋም ኣፍደገ እስኩሉ ችግራቱም ኤርትራ በዚ ፀላይ ከም ዘይሉ ተገይሩ ምስ ኤርትራ ብዙሕ ችግራት ይነሩ ሰብዓ ሸውዓተን ናይ እኽሊ ሓገዝ ብሱዳን ከይመፅዓት እዩ ናይ ሓሊ ብዙሕ ነገር ገይሩ እዩ ግን ዓብዪ ዕላማ ኣለና ደርጊ ምድምሳስ ነቲ ዓብዪ ዕላማ እናተሸከምካ ይትኸይድ ነገር ኣሎ እቲ ዋና ፀላእና ደርጊ ዝብል ነገር ስለ ዝነበረ ነዚ ማሕራውን ተሰሊፍና እዩ ነዚ ኦሮሞ እውን ኩሎም ክሳይቶም ተሰሊፉ ስለዚ ኣዲስ ኣበባ ኢትዮጵያ ሰላም ዘለዋ ዓዲ ኮይና ሰላም ኮይና ዘሎ ኢስት ኣፍሪካ እውን ተጎብለል ዓዲ ኮይና ወዲ ዜናዊ ክሳብ ዝነበረ እውን ናይ ኣፍሪካ ኣፍ ኮይና ቮይስ ኮይና ናይ ኣፍሪካ ድምፂ ኮይና እንታይ እታ ኣብዚኣ ዘላ ፈርስት እንግሊዝ እቲ ትግራዋይ ዓቕሙ ፀንቂሙ መባልክ ስለ ዘብል እና ስትራቴጂክ መራሕቲ ስለ ዝፈጠረ እዩ እዞም ስትራቴጂክ መራሕቲ እዚኦም ከዓ እንታይ ገይሮም ኩሉ ፈታዊ ክኾን ዝኽእል መቸም ኣብዚ እዋን እዚ ዝተፈላለዩ ናይ ኢትዮጵያ ናይ ህወሓት ኣብ ዘበነ ህወሓት ጀነራላትን ኮሎኔላትን ገለመለታትን ዝነበሩ ኣብ ተሓቢኦሞ ዝነበሩ ናወፁ ዓበይቲ ናይ ስትራቴጂ ሊቃውንቲ ኮይኖም እዮም ዝቐርቡ ዘለው ስትራቴጂ ነይርኩም ተዝኸውን
أبزي حج وريدكم ما زلهم أما يوردكم باكس شفت غير كاتزارب كلها استراتيجيكاوي أكايدا زلو مرحنة أبزي أصلا وريدهم ما زلو ناي مود أتا تفشنا ناي بوليتيكا أي وردني من البعد أتا استراتيجي تبالقال سلدي ترداتهم تريخت كونت خليها نزبل ونياتو ننوحت أميتو أكايدو أستغاخيلو زغايد حيلي أكم زي حج وريدوا زلو كورد أيكلنيو زغا استفل عليه من قدي كن زوبان غلينا لك كم ساعتهم زخون وزلو أبزاس كبزعبا إثيوبياون أبتناتنا حشوية تمساسالي بتوم نسوم زسلطنوم زنبرو تقاومتي كساع كندي طفشنا غاطيمونكم زلو كم اتوم مخانوم زي اغلبو كل ذلك زي قداي ناي بوليتيكا نحنا حجي بزعبا بوليتيكا تግራይ ገለ نعنا زملكت አይኮነ نتقار نقدفلهم እሱ ናይ ብርጌና حمدون نعقم زملكت አይኮነ اوكي نعنا ناتنا قداي نغبر زنبرنا ናይ متحقيقاز ናይ بوليتيكا አይኮነ زعبا شعبيانو ገለዶ ዕርቅ እንታይ መፀገማሎ ገለ ይብሉ زي اغلبو كل ذلك زي قداي ناي بوليتيكا نحنا حجي بزعبا بوليتيكا تግራይ ገለ نعنا زملكت አይኮነ نتقار نقدفلهم እሱ ናይ ብርጌና حمدون نعقم زملكت አይኮነ اوكي نعنا ناتنا قداي نغبر زنبرنا ናይ متحقيقاز ናይ بوليتيكا አይኮነ زعبا شعبيانو ገለዶ ዕርቅ እንታይ መፀገማሎ ገለ ይብሉ زي اغلبو كل ذلك زي قداي ناي بوليتيكا نحنا حجي بزعبا بوليتيكا تግራይ ገለ والله نحن تفضي مثلا أنا ما سيستري نغيرات نمبر انا ولا عباية حواط ولا عبد حتى صايف ولا ازمار قاعدين بوري اوكي عندي نعي ولا على تسلا مريم حوان ما زري كويت نايديران كنا زورنا برا بعد غير تسلا مريم اوكي عندي بحكي حوان دي ندني ايش حوا ده كندا ولا ما تليفون قبل هذا هو فايت الله لا فاميلات السيستريتي حتى بيتسابنا يكو خمس قليلات مامون اي رأس حماميو تسفى مقرات فام زبلو عمرو كم امثل شنبل المستوسخو صرورو يلو كودق مرعي دما زقرم ايكونن دنبت قومون بار عنفتو تفيو أقوال مقدي أبتسقع دكوا تخدي مذنبر زلو دكوا ولا أنت نوحي دكوا مخان واي ترفونيو مجمع أبو دبات جبهة شعبية دحار بهيمانوت أسلاماي كستاناي كتلو ببهير سهو تقرنيا عفار كناما أسعبو باوراجا كلو غزاي أبات أتيس تقام تخن كهونينا ذاهجر يقولون يرمو فكر نيرو أنا كحق حشة إذا أنقالي بعد سيدهم لي بزان هتك هذا كمان شيء وتبص مرات أتيس كحنا قبل نيروس أتى معدت بس مسكين يزبزر له تقولون مسكين تاي معدت إذا معدت زي أتمنى أستخووني سبز قليلة ده هابن كوينا أسمرا مسكوتكوس سين بتسكال عنك صدحنا قصد قلنا مل دويرة مسانكو اسكي أبزي فلت أجزاوت بس خريعة قالت حني أخوي خوني له أنا بحنت معسكر عودسي تبال أبقى سمينار كجبري لي متى دحر حفاشو دباتنا نيرو نعنا خيدو جنزب كاي يعدلو سلدنبرو سديعون أبوهم كيدو هذا حفاشو دباتنا تا سمينار مسقبنا ويشت تا سمينار تسيو سلاماي وتيك الرحوتاتنا إسلام جرحو أبو معات جرحو دحر بخيار جميل مالس كله متومحواتنا أب قال سستسو فتايس يوم فتايس مالت انتاي مالتيو فتيسا مالت كمزي دحلقة طريقك أبو حفت دربيو كله مستسو كما يوم مالتيو أو إذا كل من تزهجران من تزبست صوتسي فتيسا كوينا مالتيو أبز جبهير بوتاي بلان أبجلي وبزبو بوتاي بلان كم زي فتيسا أبو حافظ دربي قايا عينتيلو الكيسو مهنياتو أبجها هو أتحول سرعتهم من تاي مسيلك أنا خبرهم نفسهم حشيرهم ما حدا نفسه زخبر سبنا كوينا تايقتلو كسابكم عين التصابوتات يذكرنا شعب مشيت كمان سمينار كان كايد نتا سمينار مع انقفاضات غيرهم لا دحر انا بيصحفت نيراتنا اقدويا ابا صبصابي كصحفي لي اباتي حجي او حفاشو دباتنا وحدات يوم نيرهم توم جهادن قدميو خاندا سبيهم عبلي لو ما نيرهم تبع عسكر نانا حفاشو دبات ثلاث كلت مسلمنا
عمرن تاريخ مفلات لعلا قداسنة هلو تاريخ كتفلت هلاك زدقاقم تاريخ سلازلنا بوزح قزيت أقامنا يرترا زدقاقم كفالنا تاريخيو حدش نقرون يبلون نغتل نحكم كاسكرول جيركم alphabetical order يزولو إيرترا ترغبو كليك جيركم فوت قبرو تانيحو مالتي كال إيتي غاني فيديو كلنا ت بلاتفورم ناتنا ت بروجكت ناتنا تزاربنا زأتنايو غاني CI talks تبهالالو تلينك مساقا شير جيريو زلوه I think نسا is the most important one بزالو ما عند بتسيح زلوه information سلامنتاي حدا أبكندي رانكينغ علنا خمفلت نخل as of now إيرترا مبل 15 أزلا كندي بتسيحنا خمزلنا نختفلتو خاني اتي overall تا لينك ندحريت واتيخو مسرقخو ماس تقدامي تدلا تقدامي تبزح زبزح فوت ستلوا مالتيو اتا نحنا قا تحتي خيد كاس مبل 15 تلنا كم 230 هاجر مبل 15 بتسيحنا لنا مالتي which is a good thing كم 230 هاجر سي كمان يبزح فوت صنحكم كاس سكرول جيركم alphabetical order يزولو إيرترا ترغبو شو كم زان رياض لنا هنا سنيت تصفاز اللي هو كنتات بس حلا بليس زي اللي نكراي ونزي مثل CI talks بالكم تري ورد لهم أبزلين كزاتيكم نعادل يخم رخيبكم ميسيس إريتريا أو كم زات ريواز لهم فيديو ناتاونا بلو كيدنا نفس وقفنا فوت كنقبر لنا كندقفا كنكلالنا نسان تتدقفا نسان تتعويتا نعنا تزبلته representation ويون نيرترا كتوكل تغل لبام عنقو أبو أنا ديان زحزت نيرترا مانديرا إيرترا بخبري تسكيما كتكي تغل لبام زخونات حفتي حزنا لنا كاب 230 هجرات مبل 15 بتي حلا this is already incredible already تبتي حتى زلات بلز درجة لازم نغدميت نخدم تعاون كبيت كهون هيكلني نفسه كافي إرتراوي كم ناتو حلافنت وسيدو أبزا channel نزا فيديو تريز اللغة بستخالة مثلا نزا حفتنا نسنيت كنحجزها كنكلالنا مغنياتو عبنا قرا يكونن نعا ما يبقى عبنا قرا كون خلي نزا هاجرجن أبزو خوني يخون بوتا زجبر أكالي لنا غنريبلان زعبي ماركتينينا نركب زلنا بزعبي إرترا أبكم عينة ستيجز ها سمين كوريا دو قدادو حماغدو وقودو عقرقردو زبهال زلو هاجر بخالك عنا بينيام بكورسو تعويتو مرحاو خمس جيرو ناتنايل كمس جيرو هينوك بلو برهان كمس جيرو كالوت تودادرت ناتنا مانيل قبرز كافير كمس جيرو سنيت كمس جيرا كوت سخلو بخالي من قدك ما تسخلو بفلا يدما ميسيس يونيفرس كومبليت بزعبي إرترا كسمعو زي كلو منسيات كسمعو له زخول يوم منسيات ناشتو قال ملاي سلازغونو وتم بزعبا بوليتيكا زي قدس سباتون سلازغونو نيرترا زبلت ماركتينج كون زغلي سلازي نسنيت محجاز مالت نيرترا ماركتينج غتركب ويون ادفرتايزمنت نختركب اب حدا قداس بلاتفورم يخاف تقدم تسرع زلغه السدما اقل كازراي كونن نسمع يا اسكر خاز حبرت زي صنحنا بوغنا بتي ايجستم سيلكشن كوميتي خري وز صنحسي طبو قريبنا لنا مالتي اوفرول تا لينك ندحريت وصيخم مسرقخم مبل 15 تلنا كم 230 هاجر مبل 15 بتسينا لنا مالتي which is a good thing كم 230 هاجر سي كمان يبزح فوت كنقبر تزي صنحنا بوغنا بتي ايجستم سيلكشن كوميتي خري وز صنحسي طبو قريبنا لنا مالتي so CI talks لكم ابتا designing for diversity نا إرترايلكم فوت كتقورو دايركتلي نفتناتي فيديو توستكم لينك خاني مسامي شير جيري لخو بجاكو خاني on على 14 على 16 كا preliminaries and finals ككايدي مالتي شو معلت خاني evening gown ناتنا جيرنا traditional كدانا نرئيلو swimming suit portion allo كمزز والكواقع modest conservative swimming suit كنقبرينا نئرترا مالتي بجاكو خا بحافشة زي مثل كلتا voting platform allo اتي بأكال كيد كاس قبر كالو بأكال زقبر له معلتي mostly كافتناتي مقررابي دوسن جن خابز حالفة مكرو يفتاني ميس أفريكا خاصة بممتو تزنبرني مورال كافتي practice تقبر كوان اللي اجره بحافشة نزي حافتنا محقاز ناي نفس وقفنا حلافنة كويني سمعني تعريف زول معلتها دماء نحن أول أبتزلنا بلاتفورمز أدلنا هبنايا كنقبرنا أنت نرغبان يرنا ولا نينترفيوين مع دمنايا ناقل مزحجي زالو سوق سكيجولنا تا
كبيد يكون بتخوين بتجن ناب صبوق قصو زخي زلويو عايزوهم نحجزنا زحفتنا منتان كبر كتوبنا مالتيو نغسل اسكاب زي حنت فيديو ريال لو خذا فيديو دما ذا فيديو دما اسمرا نيو هاوسينج بروجكت يعتبر واي كتصبق انت نزك ترخ الله خاص تسفا زي شتتاكا مبزحت غزي راي كل وكالو نصبو نغير نخد بصحو اذن ريو زلنا دما ناي بحكي ناب صبو قصنا نخيت كم زلنا ኤርትራ بقليلو حفتام هاجر كتكون تخيل مخانا يزرايكا بقليلو مغنياتو 1 مليون زقصر سبب دغلوا كابዛ اب دغ زلو سب 5000 10000 دايبلو ابانكو وحديو كل زي ገንዘብ زاب عد انفست تغيركايو زلنا ورقي زلنا معدن زلنا بوتاش زلنا صقا زلنا بحري كل بقمتيتيخا بقليلو تهاجر نلعلك تكوس تغيليا انتاي ግን ዘልያ መሰረት ናይ ምዕባለ ርግኣትዩ ውሽጣዊ ርግኣት سلامن رقاتن كلوالو مسرت يسو سلامن رقاتن انتحراو حيسكا دحري دما معرتن سلامن رقاتن زو حسوا زلو معري دما ابت تحت غرس زغبر زلو مسرت نايت معباله تحت غرس سلازخونه እዚ ገዛውት እዚ ንኽትሰርሖ ወይ ውን ንኽትበጽሖ ከቢድ ኣይኮነን እቲ ቤዚክ ተሕት غرس ዝበሃል ዲጋታት ጽርግያታት ኤርፖርታት ወደባት እዚኣቶም ቶም ዝኸበሩን ብዙሕ ዋጋ ዝወስዱን እዮም ስለዚ እዞም ነገራት እዚኣቶም ይስርሑ ስለ ዘለዉ እቲ መንእሰይ ኣብ ኤርትራ ዘሎ ዓብ ዋጋ ከፊሉ ስለ ዝሰርሖም እቲ ተሪፉ ዘሎ ናብነት ፕሮጀክት እዚ ኣነ ኤግዛክትሊ እታ ቪድዮ የርእየያ ኣስመራ ኒው ሃውሲንግ ፕሮጀክት ዝብል ዘሎ ንመዓስ እዩ ተተሚኑ ዘሎ ናበይ ገፁ ከኸይድ እዩ በት ፎር ሚ እቲ ቪዥን እቲ ራእይ ንባዕሉ ተስፋ ዘውህበካ ናይ ብሓቂ ንክትሕጎስ በዚ ኮይኑ በቲ ዓድና ናብ ፅቡቅ ገፃ ትኸይድ ኣላ ንሕና ድማ ኣብቲ ፅቡቅ ትኸዶ ዘላ ኢድና ክንሕውስ ሽም ኤርትራ ብፅቡቅ ንክለዓል ኤርትራ ብፅቡቅ ንኽትርቋሕ ብዛዕባ ኤርትራ ፅቡቅ ነገር ንኽወፅእ ነፍሲ ወከፍና ናትና ስራሕ ክኸውን ይግባእ ካልኦት ብዛዕባ ኤርትራ ሕማቕ ንኽገብሩ ለይትን መዓልትን ይስዕሩ እንተለዉ ንሕና ድማ ፅቡቅ ናይ ኤርትራ ንኽወፅእ ነቲ ዘሎ ናይ ዓድና ክብሪ ናታ ብዓለም ደረጃ ንኽጎልሕ ኩሉ ዝከኣለና ክንገብር ኣለና ኣብቲ ዓዲ ዘሎ ወለዶ ዓብ መስዋዕቲ ከፊሉ ለይትን መዓልትን ይጓየሎ ንሕና ድማ ኣብታ ሚድያ ዘላትና ግዜ ብዛዕባ ኤርትራ ፅቡቅ ነገር ተርእዩ ሼር ክንገብሮ ኣለና ክንፅሕፍ ኣለና ብዛዕባ ኤርትራ ሕማቕ ንዝፅሕፉ ድማ ክንቃወም ክንክል ኣለና ናቶም ትሕዝቶ ሼር ከምዘይከውን ክንገብር ክንክል ኣለና ኣብ ኤክስ ኬድካ ትገብሩ ኣስተዋፅኦ ኣገዳስነት እዩ ኣወንታዊ ዝሰርሑ ኤርትራውያን ብዘይ ገዲስ ኣበይና ይክፋለሉ ብዛዕባ ኤርትራ ፅቡቅ ንዝሰርሑ ከነተባብዖም ክንክል ኣለና ፅቡቅ ነገር ንክሰርሑልካ ረኣይ ኣለዎም ላይክ ግበረሎም ሼር ግበረሎም ድሕሪኡ ፅቡቅ ነገር ጥራይ ክደልዮም ድሮ ኣብዚ ዋን እዚ ቻነላት ናይ ኤርትራ ብዛዕባ ፅቡቅ ብዙሕ ይስራሕ ዘሎ ስለምንታይ ህዝቢ ኤርትራ ክብሪ ይህብ ስለ ዘሎ ይርዮ ስለ ዘሎ ስለየድንቆ ስለ ዘሎ ነቶም ወረ ወዲ ወረ ሕማቕ ናይ ኤርትራ ክገብሩ ዝፅዕሩ ገዲፍካ ነቶም ፅቡቅ ክገብሩ ዝፅዕሩ ዘሎ ደግፍ ፅቡቅ ነገር ድማ ብዛዕባ ኤርትራ ክበሃል ክጅምር እዩ ላይክ ምግባር ሰፖርት ምግባር ንዓና ንስኒት ነዚ ቻነል ንኩሉ ምሕጋዝ ድማ ናይ ነፍሲ ወከፍ ስራሕና እዩ ሌትስ ጎ ዊዝ ዲስ መድሪክ عليكم وانزل